በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ነዚ ዝሕግዘና ካብ ቃል እግዚኣብሔር ካብ ትንቢት ኢዮኤል ካልኣይ ምዕራፍ ከንብብ እየ፣ ካብ ፍቕዲ 15 ጀሚረ ማለት እዩ። ኣብቲ እምባ ጽዮን መለኸት ንፍሑ፣ ጾም ኣውጁ፣ ኣኼባ ኸኣ ጸውዑ። ህዝቢ ኣክቡ፣ ቅዱስ ጉባኤ ከም ዘሎ ንገሩ፣ ኣረገውቲ ኣክቡ፣ ቆልዑት ጡብ ዘጥብዉን ኣክቡ። መርዓዊ ካብ ቤቱ ይውጻእ፣ መርዓት ከኣ ካብ ሕልፍኛኣ ትውጻእ። እቶም ኣገልገልቲ ካህናት እግዚኣብሔር መንጎ ኣፍ ደገ ቤተ መቕደስ መሰውእን ኮይኖም፣ እግዚኣብሔር ንህዝብኻ ንሓፎ፣ ንርስትኻ ኸኣ ኣህዛብ ክገዝእዎ ኣሕሊፍካ ኣይትሃብ። ስለምንታይ ከ ኣህዛብ ኣምላኽኩም ኣበይ ኣሎ እናበሉ ዘላግጹና ኢሎም እናጸለዩ ይብከዩ ይብል። ብክርስቶስ ኣሕዋተይን ኣሓተይን፣ ከም ፍቓድ እግዚኣብሔር ኣብ ዝዓበየ ናይ ጾመ 40 ወይ ዓብዪ ጾም ተባሂሉ ኣብ ስርዓት ኣምልኾና ዝጽዋዕ፣ ምስ ክርስቶስ ሕማማቱን ሞቱን ስቅያቱን ነስተንትነሉ ቅዱስ እዋን፣ ብኡ ኣቢልና ኸኣ ርእስና ነሰልጥነሉ፣ ምስ ኣምላኽ ግዜ ሂብና ኣብቲ ናቱ ሕማማትን ስቅያትን እንሳተፈሉ ቅዱስ እዋን እዩ። ቤተ ክርስቲያን ካብ ጥንቲ ጀሚራ ንምእመናና ነቲ ምስኣቶም ምስ ክርስቶስ ክህልዎም ዘለዎም ርክብ ብምሕሳብ፣ ነቲ ናይ ክርስቶስ ህይወት ኣብ ሓደ ዓመት ሙሉእ ብዝተፈላለየ ናይ ሊጡርጊያዊ ኣሰራርዓ ወቕቲ ምውላዱ፣ ምጥማቑ፣ ወንጌል ምስባኹ፣ ምሕማሙ፣ ምስቃዩ፣ ሞቱ፣ ትንሳኤኡ፣ ዕርገቱ፣ ጰራቅሊጦስ፣ መንፈስ ቅዱስ መልኣኹ፣ እዚ ብምሉኡ እተስተንትነሉ ወይ ከዓ ኣብ ህይወት ክርስቶስ ክንሓስበሉ እትሰርዕ ቤተ ክርስቲያን ኣላትና። ምስኡ ከዓ ብፍሉይ ግዜ ነብስና ኣሪምና፣ ኣተሓሳስባና እውን ናብ ቅድሚት ኣምፂእና፣ ንእግዚኣብሔር ፍሉይ ግዜ ምእንታን ክህልወና ከዓ ኣፅዋማት ትእዝዘልና። እዛ ናይ ክርስቶስ ኣካል ዝኾነት ቅድስቲ ቤተ ክርስቲያን ካብ መርዓዊኣ ብዝረኸበቶ ትምህርቲ፣ ካብ መርዓዊኣ ብዝረኸበቶ መምርሒ ንደቃ በብእዋኑ ብዛዕባ መንፈሳዊ ህይወቶም፣ ብዛዕባ ኣነባብርኦም፣ ብዛዕባ ምስ ክርስቶስ ምስ እግዚኣብሔር ኣምላኾም ክህልዎም ዝግባእ ፍሉይ ግዜ ናይ ጾም ግዜ ቢላ ናይ ዘመነ ልደት፣ ዘመነ ፋሲካ፣ ዘመነ ጥምቀት፣ ዘመነ ፍልሰታ እናበለት ብወቕትታት እናፈለየት ነቲ ስብከተ ወንጌል ኣብ ህዝቢ ንኽበጽሕ ትሰርዕ ማለት እዩ። ንሎሚ እምበኣር ብዛዕባ ጾም ክንሓስብ እንከሎና፣ ጾም ገዛእ ርእስና ነሰልጥነሉ እዋን ማለት እንታይ ማለት እዩ? ንእግዚኣብሔር ኣምላኽና ብሕት ኢልና ነዘን ተዋሂበናና ዘለዋ 55 መዓልትታት ናይዛ ሰሙን እዚኣ እውን ጾመ ንጉስ ኢልና ንሓስባ፣ እንተኾነ ግን ምእንቲ ሃገርና፣ ምእንቲ ምድርና፣ ምእንቲ ሰላም ሃገርና፣ ምእንቲ መራሕቲ ሃገርና፣ ምእንቲ መራሕቲ ቤተ ክርስቲያንና፣ ምእንቲ እቶም ኣብ ጸሎትኩም ተዘክሩና ዝብሉና፣ ምእንቲ ኩሎም እንጽልየላ ፍሉይ ሰሙን እያ። ኣብዚ ሰሙን እዚ ነዚ ምስንዳው ድሕሪ ደኣ ጌርና፣ ኣብ ዳሕራይ ከኣ ናይ ገዛእ ርእስና ምስ ኣምላኽና እንጓዓዞ ብመንፈሳውነት፣ ብንስሓ፣ ብጸሎት፣ ብኹሉ ናብ ኣምላኽ እንቐርበሉ፣ ብመስዋእቲ ቅዳሴ ሱታፌን ብኻልእ መንፈሳዊ ጸሎታት ናብ ኣምላኽ ተጸሚድና ውሽጥና ተመሊስና፣ ከምቲ ቅዱስ ኣትናቴዎስ ዝብሎ፣ ጾም ማለት ውሽጥኻ ምእታው ማለት እዩ ስለ ዝብል፣ ውሽጥና ክንፍትሽ፣ ካብ ልማድ ወጺእና በቲ ስሩዕ መንፈሳዊ ትርጉሙ ምእንቲ ክንነብሮ እዩ። እዚ ስለ ዝኾነ ኣብ ብሉይ ኪዳን ዓበይቲ ነቢያት ብዛዕባ ጾም ንህዝቢ በብእዋን እናነቓቕሑ፣ ህዝቢ ናብ እግዚኣብሔር ክምለስ፣ ምስ እግዚኣብሔር ሕብረት ክህልዎ፣ ናብ እግዚኣብሔር ኣምላኹ ክምህለል፣ ካብ ጣኦታትን ካብ ሕማቕ ተግባራትን ካብ ንእግዚኣብሔር ዘሕዝን ዘበለ ኩሉ ወፂኦም ንእግዚኣብሔር ኣምላኾም ከምልኹ፣ ንሱ ብሕቱ ኣምላኾም ምዃኑ፣ መድሓኒኦም ምዃኑ፣ ሓጋጊ ሕጎም ምዃኑ ምእንቲ ክፈልጡ፣ ዝተፈላለዩ ነቢያት በብእዋኑ ንህዝቢ እስራኤል ናይ ጾምን ጸሎትን ናይ ተጋድሎን ግዜ ይእውጅሉ ነበሩ። እዚ ኸዓ እቶም ነቢያት ብእግዚኣብሔር ተመሪሖም ብሓቂ ኣምላኽ ንህዝቡ ክብጀዎ ይደሊ ከም ዘሎ፣ ንህዝቡ ክምለሶ ይደሊ ከም ዘሎ ስለ ዝተረድአ፣ በዞም ነቢያት ገይሩ ንህዝቢ እስራኤል ይእውጀሎም። እምበኣር ኣብ ብሉይ ኪዳን ዝርከቡ ዓበይቲ ነቢያት ኮኑ ንኣሽቱ ነቢያት፣ እታ ቀዳመይቲ ምስ እግዚኣብሔር ኣዋጅ ዝገብርዋ እንታይ እያ እንተ ደኣ ኢልና፣ ንእግዚኣብሔርን ስልጣኑን ድለዩ፣ ኣዘውቲርኩም ገጹ ድለዩ፣ ብሓይሊ መንፈሱ እመኑ፣ ኣይትጠራጠሩ። ጾም ገጽ እግዚኣብሔር ኣምላኽና እንደልየሉ ቅዱስ እዋን እዩ። ጾም ቀድሱ እዩ ክብለና ጸኒሑ ኢዮኤል ነቢ። ኣዋጅ ኣውጁ፣ ህፃናት እውን ጡብ ዝጠብዩን ከይተረፈ፣ መርዓትን መርዓውን እውን ከይተረፉ፣ ዓዲ ብምልኡ፣ ሃገር ብምልኡ ናብ እግዚኣብሔር ኣምላኽኩም ተማህለሉ ዝብል ኣዋጅ ሎሚ ንሕና ንክርስቶስ ኣብቲ ቅዱስ መስቀሉ እናጠመትና ነቲ ኩሉ ዝሓለፎ ናይ መስቀልን ሕማማትን ምእንታና ቢሉ ንሱ መርገም ኮይኑ ንሕና ብጽድቂ ምእንቲ ክንነብር ነቲ ንሕናን እግዚኣብሔርን ዝነበረ ከልካሊ መንደቕ ካብ ህይወትና ክኣሉ ቢሉ ባዕሉ ጾይሙ ዘርኣየና ነብስና ናይ ምቕጻዕን ናብኡ ንቕልብን ናይ ድሕነትና መሰረት ዝኾነ መስቀል ክርስቶስን ሕማማቱን ክንሓስብ ገጽና ናብ እግዚኣብሔር እንመልሰሉ ቅዱስ እዋን እዩ። ስለዚ ነቢያት ብተደጋጋሚ ንህዝቢ እዚ ነገራት እዚ የተንብህሉ ነበሩ። ቀጺሎም ነቢያት ህዝቢ በብእዋኑ ረሳዓይ ስለ ዝኾነ፣ ካብ ስርዓት ዝወፅእ ስለ ዝኾነ፣ ምስ ኣምላኹ በብእዋኑ ሓንሳብ ኣብ ጽቡቕ መንገዲ ዝጸንሕ፣ ሓንሳብ ከዓ ካብ እግዚኣብሔር ይዓሉ ስለ ዝነበረ፣ እግዚኣብሔር ብኣፍ ኣሞጽ ነቢ ገይሩ ኣብ ምዕራፍ 5:4 እንታይ ይብሎም? "ድለዩኒ ብህይወት ክትነብሩ ኢኹም።" ንዓይ ክትደልዩኒ ናይ ግድን እዩ። ንእግዚኣብሔር ምድላይ እንታይ ማለት እዩ? ወዲ ሰብ ሎሚ ኣብዚ ንሪኦ ዘለና ሸበድበድ ዝመልኦ ዓለም፣ ከምቲ ኪርኬጋርድ ዝበሃል ፍላስፋ ዝብሎ፣ እዚ ዝኸይድ ዘሎ ዓለም ጫውጫውታ፣ መከራ፣ ሽግር፣ ውግእ፣ ሰብ ንሓድሕዱ ዘይራኸበሉ፣ ሰብ ንእግዚኣብሔር ግዜ ዘይሂበሉ ጫውጫውታ ዝመልኦ ግዜ ኣሎ እሞ፣ ነዛ ዓለምናስ መድሃኒት ዶ መኣዘዝካሉ ቢሎም ምስ ሓተትዎ እንታይ ኢሉ መድሃኒት ነጊርዎም? ነዛ ዓለም እዚ ፈውሱ ስቕታ እዩ ይብላ። ስቕታ ዝምረጸሉ እዋን እግዚኣብሔር ክዛረበና ጽን ኢልና ንሰምዓሉ ግዜ ስለ ዝኾነ እዩ። ስለ ዝኾነ ድለዩኒ ብህይወት ክትነብሩ ኢኹም ማለት እንታይ ማለት እዩ? ንእግዚኣብሔር ንደልየሉ እዋናት ክህልወና ኣብ ህይወትና የድሊ። ወትሩ ግዜ ክንደልዮ ኣለና፣ ግን ቤተ ክርስቲያን በብእዋናቱ ከዓ ብጥንቃቐ፣ ብልዑል ዲሲፕሊን፣ ብልዑል መንፈሳውነትን እምነትን ተደሪኽና ንጾም ከምቲ ዝግባእ ጌርና ምእንትን ክንጾሞ በብእዋኑ ካብ ቅዱስ መጽሓፍን ካብ መምህራ ኢየሱስ ክርስቶስን መሰረት ጌራ ተምህረና። ከመይ ንሳ ከምቲ ወትር ግዜ ኣነ ዝብሎ ማተር ኤት ማጅስትራ እያ። ኣደን መምህርን ስለ ዝኾነት ሕጊ ናይ ምግባርን ንደቃ ናይ ምትብባዕን በብእዋኑ ኣብ ናይ ክርስቶስ ህይወት ንኸስተንትኑ እትዕድም ቤተ ክርስቲያን ስለ ዝኾነት። ስለዚ እግዚኣብሔር ንህዝቡ ብቐጻሊ ክረኽበሉ ዝኽእል መንገድታት ሓደ ጸሎት እዩ። ስለዚ ንሕና ናብ እግዚኣብሔር ብጸሎት ብመንፈሳውነት ክንቀርብ ኮልና ርእስና ስለ ነሰልጥን ኣብዚ ቅዱስ እዋን ናይ ጾመ ኣርብዓ እዚ እግዚኣብሔር ክዛረበና ናይ ስቕታ ግዜ፣ ናይ ጽምዋ ግዜ፣ ናይ ንባብ ቃል እግዚኣብሔር ግዜ፣ ናይ መስዋዕቲ ቅዳሴ ምስታፍ ግዜ፣ ናይ ንስሓ ግዜ፣ ስግደት ቅዱስ ቁርባን ግዜ፣ ፍኖተ መስቀል ግዜ፣ ጸሎተ መቁጸርያ ምስ ኩሉ ኣስተንትኖታቱ ግዜ፣ ከምኡ እውን ኣብቲ ናይ ሰዓት 3 ዝበርተ ሰዓት ከዓኒ ብዛዕባ ሕማማቱን ሞቱን ስቅያቱን ነስተንትነሉ፣ እወ፣ ናይ መለኮታዊ ምሕረት ጸሎታት እናተለማመድና ዝያዳ እቲ ዝበዝሐ ግዜና ናብ እግዚኣብሔር እነድህበሉ ክኸውን ቤተ ክርስቲያን ንደቃ ትምዕድ ማለት እዩ። ስለዚ ነቢያት እንታይ እዮም ዝብሉ ዘለዉ? ገጽኩም ናብ እግዚኣብሔር ምለሱ፣ ንእግዚኣብሔር ገጽኩም ትደልዩሉ እዋን ሕጂ እዩ። እዚ ጾም ሓደ ካብቲ ብሉጽ ግዜ ወይ ሰዓታት ወይ ዘመን ናይ ንሕና ምስ እግዚኣብሔር ህይወትና ነመዓራርየሉ እዩ። እግዚኣብሔር ኣብ ገለ እዋን ህዝቢ ካብ ስርዓት ወፂኡ፣ ቤተ መቕደስ ገዲፉ፣ ንስሓ ገዲፉ፣ ካብ ጸጋ እግዚኣብሔር ውፁእ ኮይኑ ይመላለሰሉ ኣብ ዝነበረሉ ግዜ እግዚኣብሔር ብኣፍ ኢሳይያስ ነቢ ገይሩ ኣብ ምዕራፍ 65:1 እዚ ስዕብ ይብሎም፣ "ጸሎት ህዝበይ ክምልስ ድልው ነይረ፣ ንሳቶም ግን ኣይጸለዩን። ክርከበሎም ድልው ነይረ፣ ንሳቶም ግና ኣይደለዩንን።" ርኢኹም ከምቲ ኣሞጽ ዝብላ ዘሎ እዩ ማለት እዩ። ኣነ ክረድኦም ቢለ ንሕቶታቶም ክምልስ ድልው ነበርኩ፣ ንሳቶም ግን ናባይ ኣይጸለዩን ኣይተማህለሉን ይብል። ስለዚ እግዚኣብሔር ይዛረብ እዩ። ብዘመን ይዛረብ፣ ብግዜ ይዛረብ፣ ብኩነታት ይዛረብ፣ ብጭንቂ ይዛረብ፣ ብመከራ ይዛረብ፣ ብራህዋ ይዛረብ፣ ብቤተ ክርስቲያኑ ይዛረብ፣ ብልዕሊ ኩሉ ከዓ ብወዱ ብየሱስ ክርስቶስን ብቃሉን ይዛረብ። ስለዚ እንታይ ዝብል ዘሎ? ከምቲ ኣሞጽ ነቢ እግዚኣብሔር ትደልይሉ ግዜ ሕጂ እዩ፣ ድለዩኒ ይብለኩም ኣሎ ቢሉ ክጾሙ ናብ እግዚኣብሔር ክምለሱ ዝኣወጆ፣ እግዚኣብሔር ከዓ ተመሊሱ እዚ ነገር እዚ ስለ ዘይገበሩ ኣቐዲሙ ብኢሳይያስ ነቢ ዝተነገሮ ቃል ሎሚ እውን ንዓና ግሁድ ይገብሮ ኣሎ ማለት እዩ። ጸሎት ህዝበይ ክምልስ፣ ንሕና ንእግዚኣብሔር ህዝቡ ዝተሰመና፣ ኣብ ሓድሽ ኪዳን ከዓ ክርስቲያን ተኸተልቲ ክርስቶስ ቢልና ዝተሾምና ሰባት፣ ዝተጸዋዕና ሰባት፣ ናይ እግዚኣብሔር ህዝቢ፣ ኣባግዓ መሬት ናይ እግዚኣብሔር ኮይንና፣ ርስቱ ኮይንና፣ ናይ እግዚኣብሔር መጓስኡ ኮይንና ዝተፀዋዕና፣ እግዚኣብሔር እንታይ ይብለና ኣሎ? ህዝበይ እወ ክፅልዩ ክምህለሉ ንሕቶታቶም ክምልስ ድልው ነይረ፣ ኣይፀለዩን ይብል። ኣይደለዩንን፣ ክርከበሎም ኣነ ኩሉ ግዜ ስንድው ነይረ እናበለ እግዚኣብሔር መረርኡ ይገልፅ። ክቡራን ብክርስቶስ ኣሕዋተይን ኣሓተይን፣ ፆም ፍሉይ ግዜ ወሲድና ርእስና ነሰልጥነሉ ማለት ድምፂ ኣምላኽ እንለማመደሉ፣ ምስ እግዚኣብሔር ሓቢርና ብዛዕባ ህይወትናን መፃኢናን እንሓስበሉ ቅዱስ እዋን ስለ ዝኾነ፣ ቤተ ክርስቲያን ነዚ ዓብዪ ጾመ 40 እዚ ብጥንቃቐ ሒዛ ደቃ ኣብ ቤተ ክርስቲያን ክርከቡ፣ ኣብ ጸሎት ክርከቡ፣ ኣብ ንባብ ቃለ እግዚኣብሔር ክርከቡ፣ ኣብ ንስሓን ምምላስን ክርከቡ፣ ንህይወቶም ክሓስቡ እያ እትሓትት ዘላ ማለት እዩ። ከምኡ እውን ካልኦት ነቢያትን ተመሳሳሊ ህዝቢ እግዚኣብሔር በብእዋኑ፣ ብፍላይ ህዝቢ እስራኤል ብምርኮ ንባቢሎን ምስ ከደ እሞ ምስ ተመልሰ፣ ኢየሩሳሌም ዓንያ ጸኒሓቶ፣ ቤተ መቕደስ ዓንዩ ጸኒሑ። እቲ ህዝቢ ንቤተ መቕደስ ክንዲ ዝሃንጽ ተጓይዩ ኣባይቱ ክሃንጽ ኣብ ዝጎየየሉ እዋን፣ እግዚኣብሔር ብእዝራን ነሄምያን ገይሩ ኣብ መጽሓፍ ሃጌ ከም ንረኽቦ ምዕራፍ 1 ሓደ ኣዋጅ ይእውጅ። ቤተይ ዓንያ እንከላ ኣባይትኹም ትሃንጽሉ እዋን ሕጂ ድዩ? በሉ ንህዝበይ ንገሮም፣ ግዜኡ ኣይኮነን ቤትኩም ትሃንጽሉ። ቤተይ ዓንያ ኣላ፣ ቤተይ ህነጹ ይብሎም። ሎሚ ኣብ ምዕራባዊ ዓለም ብዙሕ ህዝብና ንእግዚኣብሔር ካልኣዊ ገይሩ፣ ካብ እግዚኣብሔር ወፂኡ ንዕኡ ብዝመስሎ መንገዲ ጥራሕ እናኸደ፣ ንእግዚኣብሔር ግዜ የብለይን፣ ንቤተ ክርስቲያን ግዜ የብለይን፣ ንቃሉ ግዜ የብለይን፣ ንጸሎት ግዜ የብለይን፣ ስራሕ ኣሎኒ፣ ዝተፈላለየ ስራሕ እየ ዝሰርሕ፣ ናብራ ገብር ኣለኹ፣ ቆልዑት ኣለውኒ ካብ ዝብል ስጋዊ ስምዒት ዝተለዓዓሎ ንፍገት ዘሰነዮ ካብ እግዚኣብሔር ዝረሓቐ ህዝቢ ኮይኑ፣ ብፍልስፍና ብኻልእ ዓሎቕ ተታሒዙ ካብ እግዚኣብሔር መስመር ወፂኡ ዝኸይድ ዘሎ ህዝቢ እዩ። እግዚኣብሔር እምበኣር ገዛእ ነብስና ክንሃንጽ፣ ሰብነት ክርስቶስ ስለ ዝኾንና፣ ቤተ ክርስቲያን ስለ ዝኾንና፣ ማሕበር ኣመንቲ ስለ ዝኾንና፣ ኣብታ ብደሙ ዘጥረያ ቤተ ክርስቲያን ብጥምቀት ኣቲና ብሜሮን ብቁርባን ብኩሉ ክርስቶስ እናጓሰየ ዘምፅኣና ህዝቢ ክነስና ካብኡ ወፂና ስለ ዘለና፣ ሎሚ ርእስና ነሰልጥነሉ፣ ብዛዕባ ህይወትና እንሓስበሉ ጾም ክንእውጅ፣ ነዚ ጾም እዚ ከዓ ክንነብሮ ንፅዋዕ ኣለና። ስለዚ እዝራ እንታይ ይብል ኣሎ ማለት እዩ? ንዓናን ንደቅናን ንጥሪትናን ምእንትን ክንሕሎ ወፊርና ንምለስ የለናን፣ በብዝኸድናዮ ንመውት ኣሎና። ጥሪትና ይውረር ኣሎ፣ ብጸላእትና ንውረር ኣሎና፣ ኣብ ክፉእ ሕማቕን ዘመን ንርከብ ኣሎና። ስለዚ ጥሪትና ብሰላም ክነብራ፣ ደቅና እውን ህፃናትና ብሰላም ክዓብዩ፣ ሃገርናን ምድርናን ምእንቲ ክፍወስ፣ ኣነ ይብል ንህዝበይ ኣብ ሩባ ኣሃዋ ጾም ኣወጅኩ ይብል። ስለዚ እዝራ እንታይ ኣዊጁ? ጾም። ህዝቢ ናብ ቤተ መቕደስ ክምለስ፣ ናብ እግዚኣብሔር ናብ ፈጣሪኡ ክምለስ፣ ናብቲ ዘድሓኖም ካብ ናይ ግብፃውያን መግዛእቲ ኣውፂኡ ሓራ ገይሩ ናብ ምድሪ ተስፋ ዘብፅሖም ናብቲ ፈጣሪኦም ምእንቲ ክምለሱ ኣጥቢቑ ይዛረቦም። ቀፂሉ እንታይ ይብል? ኣምላኽና ምእንቲ ክሕልወና፣ ሓለዋ ናይ ኣምላኽ፣ ከምቲ ቅዱስ ዳዊት ኣብ መዝሙር ዝብሎ፣ "እግዚኣብሔር እዩ ጓሳየ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነብሰይ ህድኣ ብመንገዲ ጽድቂ ይመርሓኒ። ብርባርባ ድነ ሞት እኳ እንተኸድኩ"፣ እሱ እዩ እቲ ሕጂ እዝራ ዝብሎ ዘሎ። እግዚኣብሔር ምእንቲ ክሕልወና፣ ኣብ ጸልማት ክንርከብ ንኽእል ኢና፣ ኣብ ድንገት ክንርከብ ንኽእል ኢና፣ ኣብ ፈተና ክንርከብ ንኽእል ኢና። ምእንቲ ክሕልወና ጾምናን ጸለናን እሞ እግዚኣብሔር ሰምዓና። ሓደ ካብቲ ዝለዓለ ኣብ ህይወት ወዲ ሰብ እግዚኣብሔር ንጸሎትና ዝምልሰሉ፣ ጸሎትና ዘይንዕቀሉ፣ ብምዱብ ግዜ ዝምልሰሉ ናይ ጾምን ጸሎትን ግዜና ብዲሲፕሊንን ብዝግባእን ብልዑል መንፈሳውነት ክንገብሮ እንከሎና እዩ። እዚ ክንገብር ምስ ተረኸብና እዩ እቲ ዝበለጸ ኣብ ህይወትና ግልጸትን ምሕረት ኣምላኽን ዝመጽእ። ስለዚ እዝራ እንታይ እዩ ዝብል ዘሎ? ወፂእና ኣለና፣ ጥሪትና ነብስናን ክሕሎ፣ እግዚኣብሔር እውን ክሕልወና፣ ምድርና ክሕሉ፣ ቤተሰብና ክሕሉ፣ ስርዓትና ከም እስራኤላውያን ክሕልወና፣ ንዑ ከነምልኽ ዝተፈጠርና ስለ ዝኾንና፣ ኣቱም ህዝቢ ኪዱ እሞ ናብ ኣኽራን ደይቡ፣ ዕንጨይቲ ከኣ ኣምጽኡ፣ ነታ ቤት ስርሕዋ ኩልኹም ሓቢርኩም፣ ኣነ ድማ ብኣኣ ክኸብር እየ፣ ኣህዛብ ከኣ መጺኦም ክሰግዱለይ እዮም ይብለኩም ኣሎ እግዚኣብሔር ኢሉ ኣብ እምባ ምስ ኣወጀ፣ ነታ ቤተ መቕደስ ክሃንጽዋ፣ ኣብ እግዚኣብሔሮም ክምለሱ ከዓ ጾም ከም ዝኣወጀሎም ንሰምዕ። እዚ ከዓ እቲ ቃል እግዚኣብሔር ሎሚ ጾም ፍሉይ እዋን ንብለሉ መንገዲ ንሱ እዩ። ቀጺሉ ከምዚ ሕጂ ክንሰምዖ ዝጸናሕና ኢዮኤል ነቢ ኣብ ምዕራፍ 2 ኣብታ ቁጽሪ 12 ልዕል ኢላ እንታይ ይብል? እምበኣርሲ ሕጂ ብጾምን ብብኽያትን ብቁዘማን ብምሉእ ልብኹም ናባይ ተመለሱ። እግዚኣብሔር ብነቢያቱ ክዛረብ እንከሎ ናቢኢም ወይ ከዓ ነቢ ናይ እግዚኣብሔር ኣፈኛ ማለት እዩ። ስለዚ ናይ ሎሚ ኣፈኛ ቤተ ክርስቲያን እያ። ቤተ ክርስቲያን ከዓ ብደቃ፣ ብጳጳሳታ፣ ብካህናታ፣ ብልኡካና ነዚ ነገር እዚ ትእውጅ። ግዜን ሰዓትን ሓልያ፣ ዘመንን ኣዝማንን ቆጺራ ነዚ ነገር እዚ ትገብር። ስለዚ እግዚኣብሔር ንህዝቡ እንታይ ይብል ኣሎ? ብብኽያትን ብጾምን ብቁዘማን ናባይ ተመለሱ፣ ብልብኹም ተመለሱ። ልብኹም ካባይ ርሒቑ ኣሎ። እዚ ዳዊት ብዙሕ ግዜ እውን ተዛሪቡሉ፣ እግዚኣብሔር ካብ ሰማይ ናብ መሬት ምስ ጠመተሲ ለባም ሰብ ሰኣነ፣ ኩሎም ዓልዮም እዮም ይብል። እኳ ደኣ ከም እንስሳ ኮይኖም ይብል። እጓለ እመሕያውሰ እንዘ ክቡር ውእቱ ኢያእመረ ወኮነ ከመ እንስሳ እንዘ ኣልቦሙ ልብ ወተመሰሎሙ ይብል። ወዲ ሰብ ክብረቱ ገዲፉ ንእንስሳ መሰለ፣ ነቶም በረስቲ እንስሳ፣ ካብ እንስሳ እኳ ዝተሓተ መሰለ ዝበሎ፣ እዚ ነገር እዚ ስለ ዝተኸስተ እግዚኣብሔር ብልብኹም ክትምለሱ እየ ዝሓተኩም ዘለኹ፣ ናይ ጾምን ጸሎትን ግዜ እዩ እናበለ ንህዝቡ ይዛረቦ። ቀጺሉ እንታይ ይብል? እቲ ልማዶም ዝነበረ ሓሙኽሽቲ ምንስናስ፣ ክዳኖም ምቕዳድ፣ ደጋዊ ዝኾነ ናይ ጣዕሳ ስርዓት ስለ ዝነበሮም፣ ነዚ እግዚኣብሔር ስለ ዘይተቐበሎ፣ ኣነ ክዳንኩም ክትቀድሉ ኣይኮንኩን ዝደሊ ዘለኹ፣ ልብኹም ክትቀድሉ እየ ዝደሊ። በዚ ናይ ሓድሽ ኪዳን ኣዘራርባ፣ ንሕና ማሕደር መንፈስ ቅዱስ ኢና። ኣምላኽ ኣብ ውሽጥና እዩ ዝሓድር። ከምቲ ቅዱስ ጳውሎስ ዝብሎ ከዓ፣ ነዛ ቤተ መቕደስ ኣምላኽ ዘፍረሳ ከፍርሳ እዩ፣ ክፈርስ እዩ ዝበሎ፣ ቤተ መቕደስና ክንሕልዎ እዩ ዝሓተና ዘሎ። ቤተ መቕደስና ልብና እግዚኣብሔር ሰፍሮ እንተ ደኣ ኮይኑ፣ ኣብ ልብና ብዝተፈላለየ መንገዲ ዝኣቱ ሓጢኣት ወይ ከዓ በቲ ናይ ሎሚ ዘመናዊ ቋንቋ ቢለ ዝገልጾ እንታይ እዩ? ዘይተደልዩ ኣጋይሽ ልብና ስለ ዘእንግድ፣ እዞም ዘይተደልዩ ኣጋይሽ ካብ ልብና ምእንቲ ክወፁ ልብኹም ቅደዱ እናበለ እግዚኣብሔር ንህዝቡ የምህር ማለት እዩ። ስለዚ ብነቢያት ገይሩ ዝእውጆ ዘሎ ክዳንኩም ክትቀድሉ ኣይኮንኩን ኣነ ዝደልዮ ዘለኹ፣ ልብኹም ክትቀድሉ እየ። ምኽንያቱ እስራኤላውያን ደጋዊ ዝኾነ ስርዓት ናይ ጾም ስለ ዝገብሩ ነበሩ፣ ኣብ እግዚኣብሔር ቅቡል ከም ዘይነበረ ኣብ ምዕራፍ 58 ናይ ኢሳይያስ ንሪኦ ኢና። ንሕና ጾይምና፣ ነብስና ኣሕሲእና፣ ሓሙኽሽቲ ተኸዲንና፣ ከፊእና፣ እንታይ ኾንካ ዘይትርእየና ኢሎሞ። እንታይ ኾንካ ገጽካ ናባና ዘይትመልስ ኢሎሞ። እግዚኣብሔር ከዓ እዚ ዲኹም ትጾም ንዓይ ትብሉኒ? ንጥቑዓት ሓራ ዘይተውፅኡ እንተ ደኣ ኮይንኩም፣ ሰብ ትቐትሉ እንተ ደኣ ኮይንኩም፣ ኣእዳውኩም ብደም ዝጨቀወ እንተ ደኣ ኮይኑ፣ ኣብ ትሕትኹም ሒዝኩሞም ዘለኹም ባሮት ሓርነት ዘይትእውጁ እንተ ደኣ ኮይንኩም፣ ምሳይ ምስ እግዚኣብሔር ኣምላኽኩም ከምቲ ዝግባእ ዘይተምልኹን እንተ ደኣ ኮይንኩም፣ እዚ ደጋዊ ትገብሮ ኣለኹም ስርዓት ኣነ ኣይደልዮን እየ፣ ኣይሰምሮን እየ፣ ኣይቅበሎን እየ። እዚ ከምዚ ዓይነት ጾም እዚ ኣይቅበልን እየ ይብል። እቲ ቀዳማይ መሰረት ናይ ጾምና እምበኣር ነብስና ንጎይታ ምግዛእ እዩ። ነብስና ንእግዚኣብሔር ኣምላኻ ክትግዛእ ምግባር እዩ። ንሱ ኸዓ እንታይ እዩ? ልብኻ ትቐደሉ ምኽንያት እንታይ እዩ? ልብና ማዕከን እዩ። ማዕከን ስለ ዝኾነ ኣብ ልብና ናይ እግዚኣብሔርን ናይ ቃሉን፣ ናይ እግዚኣብሔርን ናይ ምሕረቱን፣ ናይ እግዚኣብሔርን ናይ ህያባቱን ቦታ ድዩ ልብና፣ ወይ እውን ብዝተፈላለየ ሓጢኣት፣ ብቂም በቐል፣ ብባእሲ፣ ብፀርፊ፣ ብሕሜታ፣ ብተንኮል፣ ብኽፍኣት፣ ብስርቂ፣ ብሓሶት፣ ስም ሰብ ብምፅላም፣ ካልእን ካልእን መዓልታዊ እንጋገዮ ነገራት እሞ ብዘይ ምስትውዓል እንገብሮ እሞ ልብና በዚ ምስ መልአ ቀኒዕና ንእግዚኣብሔር ክንጽሊ፣ እግዚኣብሔር ጸሎትና ክሰምዖ፣ ንጸሎትና ክምህለለልና ኣይክእልን ኣሎ። ባዕሉ ይብለና እዩ። ኣብቲ ቤተ መቕደስ ኢየሩሳሌም ዝተሰርሐ ኣብቲ ካልኣይ ዜና መዋእል 7:14 እንታይ ዝብል ቃል ኢና ንረክብ? እቲ ብስመይ ዝተሰመየ ህዝበይ ትሕት እንተበለ፣ ገጸይ እንተደለየ፣ ካብ ክፉእ መንገዱ እንተተመልሰ፣ ሽዑ ኣነ ካብ ሰማይ ናብ ምድሪ ክሰምዕ እየ፣ ምድሮም ክፍውሰሎም እየ፣ ኣብዛ ቦታ እዚኣ ዝጽለ ጸሎት ከኣ ኣዒንተይ ክሪኣ፣ ኣእዛነይ ክሰምዓ እየን ይብል። ኣበይ እታ ዝጽለያላ ጸሎት እግዚኣብሔር ዝብላ ዘሎ? ኣብ መቕደስ። ስለዚ ህዝቢ እግዚኣብሔር ናብ መቕደስ ክምለስ፣ ንህዝበይ ናብ መቕደስ ምለሱለይ ኢሉ እግዚኣብሔር ብነቢያቱ ተዛሪቡ እዩ። ህዝቢ እምበኣር ኣብዚ ጾም 40 ናብ መቕደስ ክምለስ፣ ናብ ቤተ ክርስቲያን ክምለስ፣ ናብቲ እግዚኣብሔር ዝሓቶ ዘሎ ገጽኩም ምለሱለይ ዝብሎ ዘሎ ናብኡ ክምለስ ይሕተት ኣሎ ማለት እዩ። ስለዚ ገጽና ንመልሰሉ እዋን እንታይ እዩ? እንታይ ክንገብር ኢና? ምድርና ክፍወስ፣ ምስ እግዚኣብሔር ሕብረትና ክዓቢ፣ ነዚ ኣምላኽ እዚ ዝያዳ ክንፈልጦ፣ ነዚ እዩ እቲ እግዚኣብሄር ካባና ዝደልዮ ዘሎ። ስለዚ ኢዮኤል እንታይ ይብል ኣሎ? ጾም ኣዊጁ። ቤተክርስትያን ጾም ትእውጅ ኣላ። እዚ ጾም እዚ እምበኣር ገጽና ናብ ኣምላኽ ምእንቲ ክንመልስ እዩ። ምድርኹም ክፍውሰልኩም እየ። ኣብታ ቦታ እቲኣ ትጽሊ ኣበይ እያ? ኣብታ እግዚኣብሄር ንቤተ መቕደስ የሩሳሌም እንታይ ኢሉ ጸዊዕዋ ነይሩ? ከም ብሌን ዓይነይ ዝጥምታ ኢልዋ። ሎሚ ኸኣ ንቤተ ክርስቲያኑ ብክርስቶስ ገይሩ እንታይ ይብል ኣሎ? ከም ብሌን ዓይነይ ዝጥምታ ቤተ ክርስቲያን፣ መስተስራይ ሓጢኣት ዝኾነት ቤተ ክርስቲያን ኣብኣ መጺእኩም፣ እወ፣ ናባይ ገጽኩም ምለሱ። ብዙሕ ልመና ኣለኩም ይፈልጥ እየ፣ ግን እስኻትኩም ንዓኻትኩም ከዕሪ ኣለኒ መጀመርያ። ስለዚ ንሕና ኣምላኽ ክሰርሓና ፍቓደኛታት ክትከውን ኣለና። እዚኣ እታ ርእስኻ ምስልጣን ትበሃል። ምስልጣን እንታይ የድልየካ? ከምቲ ቅዱስ ጳውሎስ ንጢሞቴዎስ ክመኽሮ እንከሎ፣ ካብ ዕላል ተረርት ኣንስቲ ዝመስል ውፃእ ይብሎ። ንነብስኻ ግን እንታይ ግበራ ይብሎ? ኣምልኾ ኣለማምዳ። ከምቲ ሓደ ስፖርተኛ ንህንፀት ኣካሉ ንጥዕንኡ ቢሉ ስፖርት ዝንቀሳቐስ፣ ሓደ ክርስትያን ከዓ ኣምልኾ ይለማመድ። ኣምልኾ ማለት ስግደት፣ ጸሎት፣ ንባብ፣ ኣስተንትኖ፣ ስርዓት ኣምልኾ፣ ዝተፈላለየ ናይ ምሕረት ስራሕ ምግባር፣ እዚ ኩሉ መንፈሳዊ ህይወትና ምእንቲ ክዓቢ ዝግበር እዩ። ስለ ዝኾነ ቤተ ክርስቲያን ናብ ደቃ ናብ መቕደስ ክትጽውዕ እንኮላ ብኻልእ መንገዲ ኣይኮነን። እቲ ካልእ ህዝቢ እግዚኣብሄር ካብ እግዚኣብሄር እንታይ እዩ ዝደሊ እንተ ደኣ ኢልና ሓቲትና፣ ምሕረት፣ ሕድገት ሓጢኣት፣ ብደሙ ዓራቒ ዝኾነ እዩ። ቅዱስ ኤፍሬም ሶርያዊ እንታይ እዩ ዝብል? ኣዳምን ክርስቶስን፣ ኣዳምን እግዚኣብሄርን ናይ ጽልኢ መንደቕ ስለ ዝነበሮም፣ ክርስቶስ ንኣዳም ናብ ናይ ጥንቲ መንበሩ ምእንቲ ክመልሶ ቢሉ ንኣዳም ሓርነት ኣወጀሉ ይብል። ስለዚ ንሕና ሓርነት ዝተኣወጀልና፣ ኣብ መስቀል ብደሙ ዝነጻሕና፣ ዝጸረና ክርስትያን ተባሂልና ኣብታ ብደሙ ዘጥረያ ቤተክርስትያን ካብ ሃሎና፣ ኣብ ከምዚ ዝኣመሰለ ድኻምነትን ሓጢኣትን ምእንቲ ከይንወድቕ ብሓርነት ክንነብር ክርስቶስ ሓራ ኣውፂእና እሞ፣ ደጊም በርዑት ባርነት ኣይትቆረኑ ዝበለ ሃዋርያ ጳውሎስ፣ ሎሚ ንሕና በርዑት ባርነት ምእንቲ ከይንቁረን፣ ዓለም፣ ስጋ፣ ሰይጣን ኣብ ትሕቲ ቁፅፅሮም ይእትዮም። ሰባት ሎሚ ንእግዚኣብሔር ቀኒዖም ከይጥምትዎ፣ ከይፈልጥዎ፣ ስሙ ከይፅውዕዎ፣ በጋንንቲ ይኹን፣ ብናይ ስጋ ሓጢኣት ይኹን፣ ብናይ ስጋ ማእሰርቲ ይኹን ተኣሲሩ ዘሎ ህዝቢ ሓራ ክወፅእ ናብ መቕደስ እግዚኣብሔር ክምለስ እግዚኣብሔር ደጋጊሙ ይፅዋዕ ኣሎ። ስለዚ እንታይ ይብል ኣሎ? ንሱ ማለት እግዚኣብሔር ጽድቁ ክሳብ ዘዝንበልኩም፣ ምሕረቱ ክሳብ ዝህበኩም፣ ድሕነቱ ክሳብ ዝልእኸልኩም፣ እሞ ክሳብ ዝብጀወኩም፣ ንስኹም ክትገብሮ ዝግባኣኩም እንታይ እዩ? ንእግዚኣብሔር ትደልይሉ ግዜ ሕጂ እዩ። እታ ሕጂ እንታይ እያ? እታ ናይ ጾም ግዜ፣ እታ ቅድስቲ ግዜ፣ እታ ምስ ኣምላኽና ብፍሉይ እነሕልፈላ እዩ። እቲ ብልማድ ህዝብና ይጸውም እዩ፣ ክሳብ ሰዓት 3 ይጸውም፣ ካብ ብልዒ ይኽልከል። ጽቡቕ፣ ጾም ማለት ካብ ትፈትዎ ነገር ምኽልካል እዩ። እዚ ካልኣዊ እዩ፣ ቀዳማይ ኣይኮነን። እቲ ቀዳማይ ገጽ እግዚኣብሔር ምድላይን ንእግዚኣብሔር ፍሉይ ግዜ ኣብ ህይወትካ ምምዳብ እዩ። እዚ ክትገብር እንከለኻ እቲ ናይ ብልዒ ጾም ይሕግዘካ ተጋድሎ ንኽትገብር። ካልኦት ኣብዛ ሰዓት እዚኣ ዝበልዕዎ ስኢኖም ይጠምዩ ከም ዘለዉ፣ ካባና ዝጽበዩ ነገር ከም ዘለዉ፣ ናይ ምሕረት ስራሕ ክንሰርሕ ከም ዝግብኣና ክንፈልጥ፣ ነብስና ቀጺዕና ኩለንተናና ኣቓልቦና ናብ እግዚኣብሔር ምእንቲ ክንገብር እዩ። ግና እዚ ቀዳማይ ኣይኮነን። እቲ ቀዳማይ ብጸሎትን ብመንፈሳውነትን ብእምነትን ክንገብሮ እንኮለና፣ እቲ ዳሕረዋይ እንገብሮ ነቲ ንገብሮ ክድግፈና ይኽእል እዩ። ተዘይኮነ ከይንሓዋውሶ ምእንቲ እግዚኣብሔር መጀመርያ እቲ ንዕኡ ገጽና ምድላይ እዩ ዝደሊ። ናባይ ተመለሱ፣ ልብኹም ቅደዱ ዝብሎ ዘሎ፣ ካብ ሓጢኣት ሓራ ኮይንኩም፣ ምሳይ ዝነበረኩም ዝናታት ኣመሓይሽኩም፣ ካብ መቕደስ ጠፊእኩሞ ዝነበርኩም ናብ መቕደስ ክትምለሱ፣ ብቓል እግዚኣብሔር ክትስስኑ፣ ካብ ዓለማውነት ክትወፁ፣ ካብ ካልእ ዘየድሊ ነገር ክትወፁ፣ ካብ ካልእ ሕማማት ናይ ስጋን ሕማማት ናይ ኣእምሮን ሕማማት ናይ ፍልስፍናታትን ክትወፁ ነዚ እየ ዝደሊ ይብለና ኣሎ። እዚ ስለ ዝኾነ ህዝቢ እግዚኣብሔር ናብ ቤት ክምለስ እንከሎ እቲ ዝኸበደ ጾም ዝገብሮ እምበኣር ካብቲ ዝብላዕን ዝስተን ኣይኮነን። ንኣብነት ሓደ ክርስትያን ከም ተራ መዓልቲ ሓደ ግዜ ቃል እግዚኣብሔር ዘንብብ ነይሩ እንተ ደኣ ኮይኑ፣ ክልተ ወይ ሰለስተ ግዜ ንመዓልቲ ገይሩ እሞ ሓፂር ኣስተንትኖ ክገብር እንተ ደኣ ገይሩ እሞ ነዚአን ብእምነት ክገብረ እንተ ደኣ ክኢሉ ካብዚኣ ትኸብድ ጾም የላን። ቅዳሴ ዘይሳተፍ እንድሕር ደኣ ነይሩ ኮይኑ ንጾም 40 ዕለተ ዕለት ቅዳሴ ክሳተፍ እንተ ደኣ ወሲኑ እሞ ክገብረ እንተ ደኣ ጀሚሩ ካብ ብልዒ ይበልጽ። ስግደት ቅዱስ ቁርባን ድሕር ዘይገብር ነይሩ ኮይኑ እቲ ዝበለጸ እዩ እዚ። ብኣስተንትኖ ኣብ ሕማማትን ስቅያትን ናይ ክርስቶስ ናይ ጽምዋ ግዜ፣ ናይ ስቕታ ግዜ እንድሕር ደኣ ዘይገብር ነይሩ፣ ሕጂ ክገብሮ ኢሉ እንድሕር ደኣ ገይርዎ፣ እቲ ዝበለጸ ብኣቢሉ ከኣ ኣብቲ መንፈሳዊ ልምምድ ስለ ዝኣቲ ዘሎ ብኣቢሉ ኮንሲስተንሲ ብቐጻልነት ነዚ ህይወት እዚ ንክሕዞ ይጠቕሞ። ስለዚ ህዝብና ካብ ልማድ ይውፃእ ክንብል ከለና ኣብኡ ጥራሕ ተወሲንካ ብዛዕባ ነብስኻ ከይተገደስካ ስርዓትን ሕግን ኮይንካ ጥራሕ ኣብ ምግቢ ምሕላው ማለት ንእግዚኣብሔር ኣየኽብሮን እዩ። እዚ ካብቲ እስራኤላውያን ኣብ ህይወቶም ክዳኖም ዝቐዱን ሓሙኽሽቲ ገይሮም ዘይትርእየና ዘይትዕዘበና ነብስና እኮ ኢና ንሕስእ ዘለና ንዓኻ እኮ ኢና ንገብሮ ዘለና ዝበልዎ ኣይፈልጦን እየ ዝበሎ ምእንታን እዚ ቋንቋ እዚ ከይደግመና እቲ ቀዳምነት እንተ ደኣ ሰሪዕናዮ ሰረገላ ዶ ይቐድም ፈረስ እንተ ደኣ ኢልና ሰረገላ ክቐድም ኣለዎ። ሰረገላ ኢየሱስ እዩ። ንሕና ኣብ ሰረገላ ኢየሱስ ተሰቒልና ህይወትና ክንምርምር፣ ህይወትና ክንርኢ፣ ህይወትና ክንሓስብ፣ መንፈሳዊ ነገር ከነቐድም ምስ ጀመርና እቲ ናይ ስጋዊ ነገር ክንዕቅቦን ክንነብሮን ዘጸግም ኣይኮነን። ብዙሕ ሰብ ሎሚ ዝጽግሞ ዘሎ ነቲ ናይ ምግቢ ምሕላው ኣይኮነን፣ ቤተ ክርስቲያን ምምልላስ እዩ። ብዙሓት ሰባት ቤተ ክርስቲያን ከይመላለሱ ኣእጋሮም ተኣሲረን ኣለዋ። ብዙሓት ሰባት ቃል እግዚኣብሔር ከየንብቡ፣ ቃል እግዚኣብሔር ከንብብ ከለኹስ ይታኸስ ይብሉ። እወ ትታኸስ፣ ምኽንያቱ ቃል እግዚኣብሔር እዩ። ጸሊኻ ኣንብቦ። ክጸሓፍ መንፈስ ቅዱስ የድልዮ ነይሩ እንተ ደኣ ኮይኑ፣ ከተንብቦ እንከለኻ እውን መንፈስ ቅዱስ ክገልጸልካ ጸውዓዮ። ቃል ሰብ ኣይኮነን፣ ቃል እግዚኣብሔር እዩ። ርእስኻ ዘሕመካ ዘሎ እስኻን እቲ ቃልን ስለ ዘይተሰማማዕኩም እዩ። ንሕናን እቲ ቃልን ስለ ዘይተሰማማዕና እዩ። ስለዚ ቀልጢፍና ናብ እግዚኣብሔር ክንምለስ፣ ናብ እግዚኣብሔር ኢድና ክንህብ የድልየና። ብግሉጽ መንገዲ ንእግዚኣብሔር ክንመጾ፣ ኣይሓባእክዎን ንኣበሳይ፣ ኣይከወልክዎን ንበደለይ፣ መጽየ ኣለኹ ቅድሜኻ ተኣሚነ ይቕረ ክትብለለይ ክንብሎ እንከሎና፣ እግዚኣብሔር ካብዚ ንላዕሊ ብንስሓ ዝምለስ ሰብ፣ ብጣዕሳ ዝምለስ ሰብ ሓዳጊ ሓጢኣት እዩ። እግዚኣብሔር ደምሳሲ በደል፣ ኣቦ ሓጢኣተኛታት እዩ። እዚ ምሕረት ዝስሙ እግዚኣብሔር እምበኣር ኣብቲ ናይ ገጽ ኢየሱስ ክንጥምቶ እንከለና፣ መስቀሉ ከነስተንትን እንከለና ምሕረት እግዚኣብሔር ኣቦ ኢና ንርኢ። እቲ ብዙሕ ግዜ ሚዘሪኮርዲያ ቮሉቱስ ዝበልናዮ ኣብ ገጽ ክርስቶስ ምሕረት እግዚኣብሔር ኢና ንርኢ። ስለዚ ሰማያ ሰማያት ገዲፉ እግዚኣብሔር ንህዝቡ ክምሕረሉ ዝደልዮ ምኽንያት እቲ ህዝቢ ብመንፈሳውነት ናብ እግዚኣብሔር ክምለስ ኣብ ዘንቀደሉ፣ ናብ ቤት እግዚኣብሔር ንቤቱ ቅንኢ ምስ ዝህልዎ፣ ከምቲ ዳዊት ዝብሎ፣ ቅንኣተ ቤትከ በልዓኒ፣ ናብ ቤትካ ዘሎኒ መንፈሳዊ ቅንኢ ከም ሓዊ የንድደኒ ኣሎ ንብለሉ ዘመን ክኸውን ኣለዎ። ኣብ ካልእ ዘይጠቕመና ነገር፣ ንህይወትና ዝጎድእ ነገር፣ እግዚኣብሔር ዘይከብረሉ ነገር፣ ፍጹም ዓለማውነት፣ ውርጹጽ ፍልስፍናታቱ ካብዚ ወፂኡ ሰብ እስከ ሎምስ ብዛዕባ ህይወተይ ክሓስብ፣ እስከ ሎምስ ምስ ኣምላኸይ ክዕረቕ፣ እስከ ሎምስ ናብ ቤተ ክርስቲያን ክኸይድ፣ እስከ ሎምስ ንእግዚኣብሔር ግዜ ክህቦ፣ እዛ ዝነብራ ዘለኹ ህይወተይ እግዚኣብሔር ሓደ መዓልቲ ክጽውዓኒ እዩ፣ እንታይ ኢለ እየ ክቐርቦ ካብ ዝብል መንፈሳውነት ናብ ቤት እግዚኣብሔር ክንምለስ የድሊ። ነዚ ኢሉ ከዓ ዳዊት ኣነ ንነብሰይ ብጾም ኣሕሳእክዋ፣ ብጾም ቀጻዕክዋ፣ ምኽንያቱ ምሕረትካ የድልየኒ እዩ፣ ፈውስኻ የድልየኒ እዩ፣ ልዕልናኻ የድልየኒ እሞ ከም ብኣዛብ ሕጸበኒ፣ ካብ በረድ ክጽዕዱ እየ፣ ኣጽርየኒ ይብል። ኣነ ካብ ከርሲ ኣደይ ወፅየ ሓጢኣተኛ እየ፣ ግና እግዚኣብሔር ሎሚ ናባኻ ምሕረት ሃብታም ዝኾንካ ኣምላኽ ናባኻ ይቐርብ ኣለኹ ይብል። ስለዚ እዚ እንተ ደኣ ኢሎም ነቢያት ኣብ ህይወት ወትሪ ግዜ ነዚ ናይ ጾም ክንሓስብ እንከለና እቲ ኣሰራርዕኡ፣ እቲ ኣመጻጽኡ፣ እቲ ታሪኽ ክንፈልጦ እውን ኣገዳሲ እዩ። ጎይታ የሱስ ክርስቶስ 40 መዓልትን 40 ለይትን ከም ዝጾመ፣ ኣብ ብሉይ ኪዳን እውን ነቢያት 40 መዓልትን ለይትን ከም ዝጾሙ ዝነበሩ፣ እቲ 40 ዝብል ቁጽሪ ኣብ ብሉይ ኪዳን ብዙሕ ግዜ ከም ንረኽቦ ምሳሌኡ ትርጉሙ፣ ካብኡ የሱስ እውን ነቲ ዝጸንሖ ትራዲሽን፣ ነቲ ዝጸንሖ ቅዱስ ትውፊት ንዑ ተቐቢሉ 40 ለይትን 40 መዓልትን ከም ዝጾመ እሞ ኣብ ግዜ ጾሙ ነቲ ጸላኢ ሰናያት ዝኾነ ዲያብሎስ ተቓሊሱ ከም ዘባረሮ ንርኢ። ኣብ ጾም ሓይሊ ንዕጠቕ። ኣብ ጾም ደልዲልና ኢና ንወጽእ። ኣብ ጾም ፍሕሶታት ናይ ሰይጣን እንስዕረሉ፣ ኣብ ጾም ኣብ ህይወትና ዘለዉ ዓበይቲ ኣእማን ተንከራርዮም ብጸጋን ብምሕረትን ኣጥለቕሊቕና እግዚኣብሔር ብፍሉይ ጥምተናን ብፍሉይ ባርኸናን ምዃኑ ክንፈልጠሉ ቅዱስ እዋን እዩ ብክርስቶስ ኣሕዋተይን ኣሓተይን። ስለዚ መሰረትና ጸሎት፣ መንፈሳውነት፣ እምነት እንተ ደኣ ኣሎ ኮይኑ እዚ ኩሉ ተጣቢቑ ንእግዚኣብሔር ዝበቅዕ ነገር ክንገብር ንኽእል ኢና። ሃዋርያ ጳውሎስ ናይ ጾም ካብቶም ሓደ ዓበይቲ ካብ ሃዋርያት ተመክሮ ናይ ጾም ነብሱ ክቐጽዕ ቢሉ እውን ክሳብ ምድረ በዳ ከይዱ ን3 ዓመትን ዝኣክል ምስ እግዚኣብሔር ጥራሕ ዝተራኸበ ዓቢ ቅዱስ እዩ። እዚ ቅዱስ እዚ ባዕሉ እውን ኢሉና ከምቲ ኣነ ንክርስቶስ ዝመሰልክዎ እንተወሓደ ንዓይ ምሰሉ ኢሉና። ምክንያቱ ኣብነቱ ክንክተል እንታይ ይጠቕመና እንተ ኢልና ጳውሎስ እንታይ እዩ ገይሩ? ክርስቶስ ብፍሉይ ምስ ጸውዖ፣ ስብከተ ወንጌል ቅድሚ ምውጽኡ ብዛዕባ ህይወቱ ክሓስብ ምድረ በዳ ከይዱ ጾምን ጸሎትን ምስ እግዚኣብሔር ድምፂ ክለማመድ ከም ዝጀመረ ኢና ንሪኦ። እምበኣር ሃዋርያ ጳውሎስ እንታይ ይብል? ሕጉስን ተስፋ ዝመልኦ ህይወት ክርስትና ከተሕልፉ ትደልዩ እንተ ደኣ ኮይንኩም ንክርስቶስ ክትመስልዎ የድሊ ይብል። ሎሚ ብዙሕ ሰብ ኣብ ውሽጡ ታሕጓስ የብሉን። እሱ ስለ ዝኾነ ከዓ ውሳጣዊ ሰላም ዝበሃል ቋንቋ ኣሎ። እዚ ውሳጣዊ ሰላም ብሕክምና ኣይረጋገጽን እዩ። ሕክምና ናቱ ተራ ኣለዎ ኣብ ትሕቲ እግዚኣብሔር። ውሳጣዊ ሰላም ግን ብሕክምና ኣይረጋገጽን እዩ። ውሳጣዊ ሰላም ኢየሱስ ክርስቶስ ንጉሰ ሰላም ምስ ተንከፈና፣ ማሕደሩ ክንከውን ምስ መረጽና፣ ህይወትና ንመንፈስ ቅዱስ ምስ ኣግዛእና ኢና። ቅዱስ ኣውጉስጢኖስ እንታይ ይብሎ ነዚ? Docili allo Spirito ይብሎ። ንመንፈስ ቅዱስ ልኡም ምዃን፣ ንመንፈስ ቅዱስ እዙዝ ምዃን፣ ንመንፈስ ቅዱስ ብትሕትና ኣብ ህይወትካ ክሰርሕ ምፍቃድ። ፍቓድካ ከምቲ ኣብ ሰማይ ዝብል ጸሎት ኣብ ህይወትና ክፍጸም ስለ ዘለዎ ኢና ከምኡ እውን ኣብ ምድሪ ይኹን ንብል። ኣብ ምድሪ ዘለና ንሕና ኢና። ፍቓድ እግዚኣብሔር ኣብ ልዕሌና እንታይ እዩ? ቅዱስ ጳውሎስ እንታይ ዝብል? ፍቓድ እግዚኣብሔር ንስኻትኩም ክትቅደሱ እዩ። ፍቓድ እግዚኣብሔር ንስኻትኩም ካብቲ ጸልማት ዓለም ወጺኹም ብርሃን ምእንቲ ክትኣትዉ እዩ። የሱስ እውን ነዚ ተኸቲሉ ኣብ ምዕራፍ 8 ናይ ዮሃንስ ወንጌል ኣነ ናይ ዓለም ብርሃን እየ፣ ጸልማት ከየርከበኩም ብብርሃን ተመላለሱ። ጾም ካብ መንገዲ ጸልማት ወጺእና ብብርሃን ክርስቶስ ክንመላለስ፣ በብርሃንከ ንርኣይ ብርሃነ ከም ዝበሎ፣ ብናይ ክርስቶስ ብርሃን፣ ብርሃን ድሕነት፣ ብርሃን ፈውሲ፣ ብርሃን ጥዕና፣ ብርሃን መጻኢና ብሩህ ኮይኑ ምእንትን ክንርእዮ ናብ ክርስቶስ ክንመጽእ እዋኑ እዩ። ስለዚ እቶም ናይ ክርስቶስ ዘበሉ ናይ ወትሩ ጭርሖ ኣለዎም። ኣብ ገላትያ 5:24 ከም ንረኽቦ ንስኻ እንታይ እዩ? ንትምኒቶም ንስጋኦም ምስ ናይ ትምኒቱ ኣብ መስቀል ሰቒሎሞ እዮም። ስለዚ ክርስቶስ ኣብ መስቀል ምስ ተረኽበ ጸማእኩ ዝብል ቋንቋ ኣውፂኡ እዩ። ጸማእኩ እቲ ተራ ንሕና ንፈልጦ ጽምኣት ናይ ማይ ኣይኮነን። ናይ ክርስቶስ ጽምኣት ዝድሕና ነብሳት እየን። ምስ ኩለንተነአን ኣምላኽ ድኻታት ምዃንና፣ ኣምላኽ ሓጢኣተኛታት ምዃንና ይፈልጥ እዩ። ወትሪ ግዜ ዝብላ ግን እግዚኣብሔር ሓንቲ ነገር ኣላ፣ እንተ ዘይተመሊስኩም ትብል ኣላ ቋንቋ። እዛ ቋንቋ እዚኣ ክንለማመዳ፣ ክንምለስ። ፈጣሪ ዓለማት እግዚኣብሔር ወትሪ ግዜ ይጽውዕ እዩ። ድምፁ ዓው ኣቢሉ ይጽውዕ፣ ተመለሱ። ስለዚ ክንምለስ ናይ ግድን እዩ። ብዘይ እግዚኣብሔር ኣምላኽ የብልናን። ብዘይ እግዚኣብሔር ፈዋሲ የብልናን። ስለዚ ኩለንተናና ኣብ መስቀል ክስቀል ኣለዎ። ካብ መስቀል ዝመጽእ ድሕነት፣ ፈውሲ፣ ዕርቂ፣ ጥዕና፣ ሰላም፣ እሞ ኸዓ እቲ ውሳጣዊ ሰላምን ህድኣትን ምስ እግዚኣብሔር ሓቢርካ ናይ ምንባር ዝመጽእ ኩለንተናና ክስቀል ኣለዎ። ኣረጊት ሰብነት፣ ኣረጊት ኣተሓሳስባ፣ ኣረጊት ኣነባብራ፣ ኣረጊት ፍልስፍና፣ ኣረጊት ኩለንተና ብምሉኡ ኣብ መስቀል ክስቀል እንተ ደኣ ክኢሉ፣ እቲ ካብ መስቀል ዝመጽእ ደም ክርስቶስ ናይ ምንጻሕ ሓይሊ ስለ ዘለዎ፣ ደጊም ኣዒንትና ንኸይርኢ ይኹላዕ፣ ሕማቕ ንኸይርኢ፣ እኳ ደኣ ጽድቂ ጥራሕ ክርኢ ይኹላዕ። ኣእዛንና፣ ከናፍርና፣ ኣእዳውናን ኣእጋርናን ልብናን ርእስናን ኣብ ሕማቕ ነገር ከይውዕል እቲ መንፈስ ቅዱስ ባዕሉ ጸሪቡ የተኻኽለና ማለት እዩ። መንፈስ ቅዱስ ይብሎ ቅዱስ ኣውጎስጢኖስ ኣብ ትምህርቱ፣ ሰባት ህይወት ክርስቶስ ክሳብ ኣብ ውሽጦም ዝሰኣል ከም ሓደ ንፉዕ ሰኣላይ እዩ ኣብ ህይወትና ንክርስቶስ ዝስእሎ ይብል። ስለዚ ብዘይ መንፈስ ክርስቶስ ከይንመላለስ፣ ብዘይ መንፈስ ቅዱስ ህይወትና ከይንመላለስ። ምኽንያቱ እታ ነቢያት ዝበልዋ ንእግዚኣብሔርን ሓይሉን ድለዩ፣ ኣዘውቲርኩም ገጹ ድለዩ፣ ብሓይሊ መንፈሱ እመኑ። ናይ እግዚኣብሔር መንፈስ ድዩ ዘሎ ምሳይ ወይ ኣይናይ መንፈስ እዩ ዘሎ? እዚ ኣነጺርና ክንፈልጦ የድሊ። ስለዚ ቅዱስ ጳውሎስ ደጋጊሙ ንጢሞቴዎስ እውን ኣብ ምዕራፍ 4፣ ቀዳማይ ጢሞቴዎስ 4:7 ዝብሎ መንፈሳዊ ህይወት ክትነብር ተላመድ። ስለዚ ጾም ናይ ልምምድ ግዜ እዩ። ምስ እግዚኣብሔር ንራኸበሉ፣ ምስ እግዚኣብሔር ፈጣሪና ንዕልለሉ፣ ንሱ ከም ፈጣሪ ንሕና ከም ህዝቡ፣ ንሱ ከም ኣቦና ንሕና ከም ውሉድ ቀሪብና ንዕልለሉ። ከምቲ ሓደ ፈታዊ ምስ ፈታዊኡ ዘዕልል፣ ንሕና ከኣ ምስ ፈጣሪና ቀሪብና ንዕልለሉ፣ ቅኑዕ ህይወትና እነርእየሉ። እግዚኣብሔር ከኣ ከምቲ ናይ ወዱ ኢየሱስ ክርስቶስ ቅኑዕ ህይወት ኣርእዩ ንቅድስናን ንጽድቅን ዘለኣለማዊ ህይወትን ጸዋዕና፣ እቲ ቅኑዕ ድኹም ህይወትና ርእዩ ከኣ እግዚኣብሔር ንኹሉ ቀንጢጡ ሓደሽቲ ፍጡራት ምእንቲ ክገብረና እሞ እቲ ብሉይ ህይወትና ምእንቲ ክሓልፍ፣ እዚ ጾም ግዜ ርእስና ነሰልጥነሉ፣ ምስ እግዚኣብሔር ብፍሉይ እንራኸበሉ እዋን እዩ። እዚ ሃዋርያ ጳውሎስ ኣብ ሮሜ 12:2 እንታይ ይብል? ኣእምሮኹም ብምሕዳስ ተለወጡ እምበር ነዛ ዓለም እዚኣ ኣይትምሰልዋ። ዓለም ምስ ኩሉ ኣነባብርኡን ፍልስፍናታቱን ከመይ ገይሩ ሒዝዎ ከም ዘሎ ንዓለም ንሪኦ ኣለና። ኣብ ዓለምና ከበድቲ ሓጢኣት ብከናፍርናን ብልሳናን ክንዛረበሎም ክሳብ ዘይንኽእል ኣትዮም ንህዝቢ እግዚኣብሔር ክሳብ ኣብ መቕደስ ኣትዮም ክርብሽዎ፣ ንቤተ ክርስቲያን ዝፈታትን ዲያብሎሳዊ መንፈስ፣ ኣጋንንታዊ መንፈስ፣ ናይ ስጋ መንፈስ፣ ናይ ዓለምን ናይ ቀጽራዊ ኣሰራርሓን መንፈስ ንቤተ ክርስቲያን ዓምጺጽካ ዓለማዊ መንፈስን ፍልስፍናቱን ላዕሊ ምውጻእ፣ ንቤተ ክርስቲያንን ስርዓታን ደቑስካ ሃይማኖትን እምነትን ካብ ምድሪ ኣጥፊእካ ሰብኣዊ ፍልስፍናታት ዝዓሰሎ ወይ ከዓ ሃብታማት ጥራሕ ዝነብሩሉ ዓለም ናይ ምፍጣርን ከም ድሌትካ ትነብረሉ፣ እግዚኣብሔር ኣየድልየካን እዩ፣ ቅዱስ መጽሓፍ ኣየድልየካን እዩ፣ ቤተ ክርስቲያን ኣየድልየካን እዩ፣ ምስጢራት ኣየድልየካን እዩ ዝበሃለሉ ዘመን ኣብዚ ተኣሲሩ ዘሎ ህዝቢ ሓራ ምእንቲ ክወፅእ እግዚኣብሔር ነዚ ስለለለየ ብቤተ ክርስቲያን ገይሩ ናብ ቤትኩም ተመለሱ፣ ምድርኹም ክፍወስ ትደልዩ እንተ ደኣ ኮይንኩም ፈዋሲኹም ኣነ ብሕቱ እግዚኣብሔር ኣምላኽኩም እየ፣ ተመለሱ ዝብለና ዘሎ። እዚ ጾም እዚ ብሻላማላ ከይንርእዮ፣ ብልማድ ከይንጾሞ፣ ቀዳምነት መንፈሳዊ ህይወትናን ምስ እግዚኣብሔር ዘለና ግላዊ ርክብናን ዝቐደመ ኮይኑ፣ እቲ ካልእ ንገብሮ ከዓ ናቱ መሰነይታ ክኸውን ኣለዎ። ኢየሱስ ነዚ ስለ ዝተረኣዩ ደጋዊ ምእንትን ከይከውን ኢሉ ገዛኻ ተዓጾ፣ ገጽካ ተሓጸብ፣ ተለኸ፣ ተጸባበቕ። እቲ ብሕቡእ ትገብሮ ዘለኻ ጉዳይ ናይ ጾምካ እግዚኣብሔር ብጸግኡን ብምሕረቱን ብግልጺ ክፈድየካ እዩ ኣብ ምባል ዝበጽሐ ኣብ ወንጌል ማቴዎስ ማለት እዩ። ስለዚ ነዚ ነገር እዚ ኣጸቢቕና ክንርድኦ። ስለዚ ጳውሎስ ደጋጊሙ ነቶም ብክርስትና ዝወለዶም ሰብ ኤፌሶን ኣብ ምዕራፍ 4 22፣ ቁጽሪ 23 ቁጽሪ 30 እንታይ ይብሎም? እወ ብኽፉእ ትምኒት ዝተበላሸወ ኣረጊት ሰብነት ኣለኩም። እዚ ፍለጥዎ። ምክንያቱ ካብ ኣረምንነት ናብ ክርስትና መጺኹም ኣለኹም፣ ገና ግን ኣይጸረኹምን ኣለኹም። ስለዚ መንፈስ ቅዱስ ኣብ ልዕሊኹም ክመጽእ፣ እግዚኣብሔር ክዕረቐኩም እንተ ደኣ ኮይኑ በተሓሳስባኹም ተሓደሱ። ነቲ ቀደም ትነብሩ ዝነበርኩም ኣረጊት ሰብነት ኣይትንበርዎ። በቲ በተሓሳስባኹም ገዲፍኩሞ ዝመጻእኩም ናይ ጣኦት መንፈስ፣ ናይ ድሑርነት መንፈስ፣ ናይ ኣጋንንቲ መንፈስ፣ ናይ ሓጢኣት ልምምድ እዚ ግደፍዎ። ሓደ ነገር ፍለጡ ይብሎም። ነቲ ንመዓልቲ ምድሓን ዝተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። እግዚኣብሔር ከለለየልና ብዝኽእለሉ መንገዲ ኣብ ጥምቀትናን ኣብ ሜሮንናን ኣብ ክህነትናን ኣብ ኩሉ ህይወትናን መለለዪ ማሕተም ስፍራጊስ ኢንደሊብል ካራክተር ዘይድምሰስ ማሕተም ገይሩልና እዩ። ማሕተም ጥራሕ ክውን ኣይኮነን፣ ታቦት ገይሩና እዩ። ታቦት መንፈስ ቅዱስ፣ ማሕደር መንፈስ ቅዱስ ኣብ ልብና ዝነብር ኣምላኽ ኮይኑ እዩ። ነዚ ኣይተጉህይዎ፣ ዘምጽኣኩም ጉዕዞ ክርስትናኹም ፍለጡ። ብዝተበላሸወ ኣይተገልግልዎ ንእግዚኣብሔር። እግዚኣብሔር ብጸልማታዊ ህይወት ኣይልለን እዩ፣ ኣይግልገልን እዩ። ስለዚ እግዚኣብሔር ክሰርሓኩም ደሊ ኣሎ፣ ኢድኩም ሃቡ፣ ናብ መቕደስ ተመለሱ ዝብል ድምፂ ንዓና እውን ይህበና ኣሎ። እዚ እንታይ ማለት እዩ? ሓደ ሓደ ግዜ ምስ እግዚኣብሔር ንጓዓዝ ኣለና ክንብል ንኽእል ኢና፣ ግን ገለ ግዜ ቁጥብ ኣቢልና ኣብ ሱቕታ ክንኣቱ፣ ኣብ ጸሎት ክንኣቱ፣ ኣብ ኣስተንትኖ ክንኣቱ፣ ከምቲ ቤተክርስትያን ዘምሃረትና ምስ ቤተክርስትያን ክንጓዓዝ ክሳብ ዘይከኣልና ግዜ ልማድ ክርስትና ወይ ልማድ ካቶሊካውነት ኣየጽድቕን እዩ። ልማድ ንእሽተይ ነገር እዩ ክሕግዘካ ዝኽእል። ኣብቲ ልማድ ሓቀኛ ዝኾነ ዲሲፕሊን ብዘለዎ መንገዲ እቲ ቤተክርስትያን ትምህሮ፣ እቲ ቤተክርስትያን ትእዝዞ፣ እቲ ክርስቶስ ንቤተክርስትያን በብእዋኑ ዝህባ መምርሒ እናተረዳእካ ምስ ቤተክርስትያን ብዝተሓደሰ መልክዕ ሕብረተሰብና ክድሕን፣ ወንጌል መንግስቲ ኣምላኽ ክብ ክብል፣ ከምቶም ቀዳሞት ክርስትያን ነተን ኣርባዕተ ዓበይቲ ጉዳያት ዝካየዱ ዝነበሩ፣ ንሳተን ከዓ ከሪግማ፣ እቲ ጥዑም ብስራት ዘበስሩ ዝነበሩ፣ እቲ ዲያኮንያ ኣገልግሎት ዝፍጽሞ ዝነበሩ፣ እቲ ሊቱርጂያ ጸሎትን ኣምልኾን መስዋዕቲ ቅዳሴን ዝፍጽሞ ዝነበሩ፣ እቲ ዓበይቲ ተግባራት እዚ፣ እቲ ማርቲርያ ብደምን ብህይወትን ዝምስክርዎ ዝነበሩ፣ እዚ ነገር እዚ ኣብ ህይወትና ምእንቲ ክኽሰት፣ እዘን ኣርባዕተ ጉዳያት እዚ ሎሚ ንዓለምና ክድሕን፣ ንሕና ጨውን ብርሃንን ኮይንና ንክርስቶስ ከነገልግሎ፣ ንክርስቶስ ክንሰብከሉ፣ እዛ ቤተ ክርስቲያን ክርስቶስ ብደሙ ዘጥረያ መስተስራይ ሓጢኣት ኮይና ዘላ ሓንትን እንተለኣለ ኩሉን ቤተ ክርስቲያን ሃዋርያዊ ሰንሰለት ሒዛ ዝመፀት ቤተ ክርስቲያን ክብ ኢላ ኣብ ዓለም ክትረአ እሞ ክርስቶስ ከዓ ርእሳ ምዃኑ ክፍለጥ፣ እዚ ተልእኮታት እዚ ዝተዓደምና እቶም ብክህነት ብቅብኣት ማለት እዩ፣ እቶም ብጥምቀት ከዓኒ በቲ ሓባራዊ ናይ ክህነትን ነቢይነትን ናይ ንግስነትን መሰል ዝተዋህበና ምዃንና ክንፈልጥ የድልየና። ክቡራን ብክርስቶስ ኣሕዋተይን ኣሓተይን ኣብ መላእ ዓለም ኮይንኩም በዚ ናይ ሚድያና ኣገልግሎት ትሳተፉ ዘለኹም። ስለዚ ንሕና እምበኣር ብዛዕባ ጾም ክንሓስብ ኮለና ጾም ማለት ንክርስቶስ ምስዓብ ማለት እዩ። ጾም ማለት ዓለም ምምናን ማለት እዩ። ጾም ማለት ርእስኻ ምኽሓድ ማለት እዩ። ንርእሱ ዘይከሓደ ንዓይ ኣይበቅዕን ኢልና እዩ ክርስቶስ። ጾም ማለት ህይወትካን ኣነባብራኻን ምቕያር ማለት እዩ። ጾም ማለት ርድኢትካ፣ ሓሳባትካ፣ መንገድኻ ምቕያር እዩ። እቲ መንገዲ ናብ እግዚኣብሔር ምምጻእ ማለት እዩ። ከመይ ንሱ እቲ መንገዲ ሓቅን ህይወትን ባዕሉ ስለ ዝኾነ። ንክርስቶስ ምስዓብ፣ ጾም ማለት ንክርስቶስ ምስዓብን ሓድሽ ፍጥረት ምዃን ማለት እዩ። ኣምላኽ ብናይ ትማሊ ዝፈልጠካ ዘይኮነ ብናይ ሎሚ። ምኽንያቱ ትማሊ ሓሊፉ እዩ። ስለዚ ንእግዚኣብሔር እንታይ ኢና ንብሎ? ዝሓለፈ ህይወተይ ኣብ ምሕረትካ፣ ህልው ህይወተይ ኣብ ጸጋኻ፣ መጻኢ ህይወተይ ኣብ ኢድካ ይኹነለይ። እዚኣ እያ እታ ንኣምላኽ ካብ ሰማይ ወሪዱ ንኸድሕነና ትገብሮ። ስለዚ ብተኣማንነት በዚ ቃላት እዚ ናብ እግዚኣብሔር ረማዕ ገማዕ ኢልና ክንቀርቦ እንከለና ኣምላኽ ብተደጋጋሚ ነዚ ነገር እዚ ኣብ ህይወትና ከምጽኦ ይኽተል ማለት እዩ። እቲ ካልእ ጾም እንታይ ይሕግዘና? ናይ ላዕሊ ነገር ክንሓስብ። ኣብ መዝሙር 73:25 እንታይ ይብልሲ? ኣብ ሰማያት ብዘይካኻ መን ኣሎኒ ይብል ቅዱስ ዳዊት። ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን። ቅዱስ ዳዊት ንእግዚኣብሔር ኣበይ ረኺብዎ? ምስ ተነስሐ እዩ ረኺብዎ። ምስ ተመልሰ እዩ ረኺብዎ። ኣብ ሰማያት ብዘይካኻ መን ኣሎኒ? ዝምክሓሉ ርስተይ፣ ዘለዓለም ዝነብሮ ቤተይ መን ኣሎኒ? ንዓኻ እንተ ደኣ ረኺበ ኮይነ ኣብዚ ምድሪ እዚ እንታይ የድልየኒ? ምኽንያቱ ንስኻ ምልኣት ኢኻ ንዓይ። ቅዱስ ጳውሎስ ኣብ ሓድሽ ኪዳን ንክርስቶስ እንታይ ኢሉ ወይ ንእግዚኣብሔር እንታይ ኢሉ ይገልጾ? ብምሕረት ሃብታም፣ ምሕረት ምሉእ። እቲ ኣብ ብሉይ ኪዳን ጽድቁ ንዘለኣለም ምሕረቱ ንውሉድ ወለዶ ይነብር ዝብሎ፣ እታ ንውሉድ ወለዶ ዓቂባ ዝጸንሐት ምሕረት፣ እቶም ብጸሎትን ብተጋድሎን ብንስሓን ኣብዚ ናይ ሕማማቱን ስቅያቱን ግዜ ናብ ኣምላኽ ክንምለስ ዝመረጽና ሰባት በዚ ንኸብር ምዃንና ክንፈልጥ የድልየና። ስለዚ እቲ ሓድነቱን ጥምረቱን ክንፈልጦ የድሊ። ስለዚ ካብቲ ናይ እስራኤላውያን ልማድ ወፂእና ብሓቂ ንገብሮ ውሳጣዊ ንስሓ ዝበሃል ኣሎ። እዚ ውሳጣዊ ንስሓ እንታይ እዩ? ሜታኖያ ኢልና ንፅውዖ ብቋንቋ ግሪክ፣ ሱር በተኻዊ ለውጢ ማለት እዩ። ዘመነ ጾም ሱር በተኻዊ ለውጢ ጌርና ምስ ክርስቶስን ምስ ቤተ ክርስቲያኑን ተዓራሪና እንኸደሉ፣ ሓድሽ ፍጥራት እንኾነሉ እዩ። ስለ ዝኾነ ከዓ መሰረታዊ ዝኾነ ናይ መላእ ህይወትና ለውጢ የድልየና ኣሎ። ብልማድ ምእንቲ ከይንመላለስ። ጉባኤ ቫቲካን ካልኣይ ኣብቲ ጋውዲዩም ኤት ስፔስ ዝብል፣ ፍስሃን ተስፋን ዝብል ዶኩሜንት ናይ ቤተ ክርስቲያን፣ ቤተ ክርስቲያን ኣብ ጉባኤ ንህዝበ ክርስቲያን ጠሚታቶ ሓደ ዓቢ ስክፍታ ከዓ ተሰሚዕዋ። እቲ ስክፍታ ከዓ እንታይ እዩ? ስማውያን ክርስቲያን ዝበሃሉ ኣለዉ ኢላ። እዞም ስማውያን ክርስቲያን ዝበሃሉ ናይ ጥምቀት ተጠሚቖም ብኡ ቢሎም ዝጠፍኡ እዮም። ናይ እምነት ግድነቶም ዘይገበሩ፣ ምስ እግዚኣብሔርን ምስ ቤተ ክርስቲያን ርክብ ዘቋረጹ፣ ካብ ምስጢራትን ካብ ቃል ኣምላኽን ካብ ጸሎትን እቲ ክርስቲያን መንነት ክነብሮ ዝግብኦ መንነቶም ዝሓደጉ፣ ብዛዕባ እዚኣቶም ቤተ ክርስቲያን ትስከፍ። ሎሚ እውን ክርስቶስ ነቲ ኣብ መስቀል ዝፈጸሞ መዳርግቲ ኣልቦ ድሕነት ተረዲእና ምእንቲ ክንመላለስ፣ ሎሚ ካብ ስማዊ ክርስትና ወፂእና ሰጢምና ኣብታ ብደሙ ዘጥረያ ቤተ ክርስቲያን ስፍራኻ ኣይትሕደግ፣ ኣብ መሐለዊኻ ደው በል ከም ዝተባህለ ኣብቲ እግዚኣብሔር ዘቐመጠና ክንቀውም የድልየና። ግእዛውያን ኣቦታትና እንታይ እዮም ዝብሉ? ንሰግድ ኀበ ቆመ እግረ እግዚእነ፣ ኣብቲ እግሪ ጎይታ ዘለዎ፣ ኣብ መስቀሉ፣ ኣብ ቤተ ክርስቲያኑ፣ ኣብቲ ስግኡን ደሙን ነፍሱን መለኮቱን ዝርከበሉ፣ ኣብቲ መንፈሱ ዘለዎ፣ ኣብቲ ኩሉ ህያባቱ ዘለዎ፣ ኣብ ቤተ ክርስቲያኑ ነዚ ነገር እዚ ክንሓስብ ይዕድመና። እቲ ካልእ ልብኻ ናብ ኣምላኽ ምምላስን ኣብኡ ምእማንን። ልብና እግዚኣብሔር ክገዝሮ፣ ልብኹም ግዘሩ ይብል። በዚ ናይ ሎሚ ቋንቋ ኦፐሬሽን ማለት እዩ። እግዚኣብሔር ኦፐሬሽን ምስ ገበሮ ተረፍ መረፍ ኣውፂኡ ባዕሉ እዩ ዝሰፍሮ። ከምቶም ሓካይም ዓፂዎ ወይ ሰፊዎ ኣይከይድን እዩ፣ ባዕሉ እዩ ዝቕመጦ። ምኽንያቱ ቤቱ ስለ ዝኾነ ልብና። ስለዚ ልብኹም ቅደዱ፣ ልብኹም ግረዙ ዝብል ቋንቋ ኢየሱስ ተረፍ መረፍ ኣብ ህይወትና ንኸውፅኦ ፍቓደኛታት ምእንቲ ክንከውን እዩ። ክቡራን ብክርስቶስ ኣሕዋተይን ኣሓተይን። ቀፂሉ ግብሪ ሓጢኣት ዘብቅዓሉ እዩ ጾም። ምስ እግዚኣብሔር ነፍሲ ወከፍና ካብ ላዕሊ ክሳብ ታሕቲ ከምቲ እቶም ነቢያት ዝበልዎ መላእ ህዝቢ መርዓት እውን ተላ ትጹም፣ መርዓ እውን እንተሎ ካብ ሕልፍኚኡ ወፂኡ ይማህለል፣ ብቁዘማ ግበርዎ፣ ኣብ ቅድሚ እግዚኣብሔር ኣምላኽኩም ተማህለሉ፣ ብኸዩ፣ ስለ ምድርኹም ብኸዩ፣ ስለ መራሕትኹም ብኸዩ፣ መንፈሳውያን ይኹኑ ስጋውያን መራሕትኹም፣ ስለ ዓለምና ብኸዩ፣ ስለዚ ኩሉ ኣብ ህይወትና ዝገጥመና ዘሎ ፈተናታት ክንበኪ የድሊ። ሓቀኛ ናይ ልቢ ጣዕሳ ኣበው ዝብልዎ ናይ መንፈስ ጣዕሳ ወይ ከዓ ጸጸት ይብልዎ። ስለዚ ንብዓትና ናይ ምሕጻብ ምልክት ኣለዎ። ምንባዕ ዓቢ ነገር እዩ ኣሕዋተይ፣ ይወፃልካ እዩ። ስለዚ ምንባዕ ምሕጻብ ምዃኑ፣ እግዚኣብሔር ከኣኒ ንዝተጣዕሰ ልቢ፣ ንቁጥቁጥ ልቢ ዘይንዕቕ ኣምላኽ እኳ ደኣ ዝሓቁፍ፣ ህዝበይ ኢሉ ዝሓቁፍ ኣምላኽ ምዃኑ፣ ምሕረት ዘቐድም ኩራ ዘርሕቕ ኣምላኽ ምዃኑ ኣብዚ እንለማመደሉ እዩ። ስለዚ ነዚ ሓሲብና ነቲ ናይ መንፈስ ስቓይን ናይ ልቢ ጸጸትን ዘለዎ ህይወትና ክንሓስበሉ የድሊ። ስለዚ ነዚ ክንገብር እዩ ሎሚ እዛ ሰሙን እዚኣ ጾም ናይ ንጉስ ተባሂላ ዘላ፣ ምእንቲ ምድርና፣ ምእንቲ ኣብ ጸሎትና ንዝክሮም፣ ምእንቲ ሰላም ሃገርና፣ ምእንቲ መራሕቲ ሃገርና፣ ምእንቲ ቤተክርስትያንና ክንጸውም። ምኽንያቱ ክንጸውም ናይ ግድን እዩ። ሃዋርያ ጳውሎስ ብዛዕባ እዚ ቃል ኣለዎ። ንጢሞቴዎስ ክመኽሮ እንከሎ እንታይ እዩ ዝብሎ? እምበኣር ምእንቲ ኩሉ ሰብ ጸሎት፣ ምህለላ፣ ኣማልድነት እዚ ክግበር እእውጅ ኣለኹ፣ እነግር ኣለኹ ኢሉ። ከመይ? ብሰላምን ብጥዕና ምእንቲ ክንነብር ከኣ ይብሉ፣ ይውስኸሉ። ብሰላምን ብጥዕና ምእንቲ ክንነብር ምእንቲ ነገስታትን መራሕቲ ሃገርን ጸሎት ይገበር ይብል። በቲ ካልእ መንገዲ ሃዋርያ ጳውሎስ እንታይ ማለት እዩ? ንሕና ግቡእና ጥራሕ ክንገብር እዩ ዘለና። ምክንያቱ እግዚኣብሔር እንታይ እዩ ዝብል? እስኻትኩም ግቡእኩም ግበሩ። ሕነ ምፍዳይ፣ ምቕጻዕ፣ ምዕራይ ናተይ እዩ። ስለዚ ንሕና ግቡእና ክንጽሊ፣ ንሕናን ንምድርናን ክንጽሊ፣ እግዚኣብሔር ገጹ ክመልሰና ምእንቲ። እዚ እቲ ሓቀኛ ናይ ጾም መልክዕ። እሱ ስለ ዝኾነ ከኣኒ እቶም ቀዳሞት ክርስትያን ነቲ ኣብ 575 ተወሊዱ ብ641 ዝሞተ ንጉስ ህርያቆስ ንየሩሳሌም ከይዱ ምእንቲ ነቲ ቤተ መቕደስ ዓንዩ ዝነበረ፣ መስቀል ናይ ክርስቶስ ብቅድስቲ እሌኒ ተረኺቡ ዝነበረ ዝተወስደ፣ እቶም ሽዑ ዝነበሩ ክርስትያን በቶም ወረርቶም ፋርሳውያን መጺኦም ንቤተ መቕደስ ኢየሩሳሌም ንሃገረ ቅድስትን ዝገበርዎ ዕንወትን ዘረፋን እሞ ኸዓ ኣረማውያን ብስለ ዝነበሩ፣ እስኻ ብህይወት እንከለኻ እሞ ኸዓ ክርስትያን ንጉስ እንከለኻ፣ ፍርሃት እግዚኣብሔር ዘለካ ንእግዚኣብሔር ትኸብር ንጉስ ከለኻሲ፣ እታ ክርስቶስ ዝኸበረላ፣ ክርስቶስ ወንጌል ዝሰበኸላ፣ ዝተሰቕለላ፣ ንብዙሓት ኣብ መስቀል ድሕነት ዝኾነላ ሃገር በዞም ካልኦት ጸላእቲ ክትውረር ጽቡቕ ኣይኮነን ይብሉ። እሱ ኸዓ ሃዋርያት ኣብቲ ናቶም ኣብጢሊሳት፣ ኣብቲ ናቶም ትእዛዝ ገይሮሞ ዝነበሩ፣ ሰብ ዝቐተለ መላእ ዘመኑ ይጹም ስለ ዝነበረ፣ እሳቶም ከኣ በዚ ስዕብ ይዛረብዎ። እወ ዕድሜና ከምቲ ቃል ኣምላኽ ዝብሎ 70 እዩ፣ ካብኡ እንተበዝሐ 80 እዩ፣ ድሕሪኡ እንተኾነ ኸዓ ንጻማን ሕማምን እዩ እሞ፣ ንሕና መላእ ዘመንና ክንጸኑልካ ግን ሃገረ ቅድስት ኣድሕን። እዚ ውግእ እዚ ናይ እግዚኣብሔር ውግእ እዩ። መቕደሱ ክባላሾ እግዚኣብሔር ኣይደልን እዩ። መቕደሱ ክድፈር ኣይደልን እዩ። ቅዱስ ዳዊት እውን ሰሚዕና ኢና ዝበሎ። ንቤተ መቕደስካ፣ ኣብ ቤተ መቕደስካ ምህላው ከም ሓዊ የንድደኒ፣ ቅንኣተ ቤትከ በልዓኒ። የሱስ ከኣ ንቤተ መቕደስ ኣቦኡ ከጽርዮ ንሪኦ፣ ንቤተ መቕደስ ስጋና ከጽሪ ከም ዝመጸ ከኣ ርኢናዮ። ስለዚ እዚ ንጉስ እዚ ከይዱ እቲ ዓወት ሓደ ሰሙን ምስ ጾምሉ ዓወት ረኺቡ ነቲ መስቀል ክርስቶስ ከም ዝመለሶ፣ ነቲ ተወሪዱ ዝነበረ ኢየሩሳሌም ሰላም ከም ዝሃቦ ንርኢ። በዚ እዩ እቲ ጾም ናይ ንጉስ ኣትዩ። ትማሊ ኣብ 60ታት፣ ኣብ 50ታት ናይ ሃይለ ስላሴ ዝጀመረ ኣይኮነ። ፈጺሙ ርክብ የብሉ ምስ ሃይለ ስላሴ። ብመጽናዕታዊ ጽሑፍ ክሪኦ እንከለና ፍሩስ እዩ። ናይ 1500 ዓመት ፍልልይ ዘለዎ እዩ። እዚ እቶም ቀዳሞት ነገስታት ንእግዚኣብሔር ዝግዝኡ እዮም ነይሮም። ገሊኣቶም ንእግዚኣብሔር ዝግዝኡ፣ ንእግዚኣብሔር ዝፈርሑ ስለ ዝነበሩ ህዝቢ የኽብሮም ነበረ። ንሕና እቲ ኮነ ይኹን ብዘየገድስ መራሕቲ ነፍሳትና ይኹኑ መራሕቲ ሃገርናን ዓለምናን እግዚኣብሔር ብመንፈሱ ክትንክፎም፣ ነዛ ኩላትና ክንነብረላ ዝሃበና ዓለም ብሰላምን ብጥዕናን ንእግዚኣብሔር እናኽበርናዮ ክሳብ እታ ጥዕምቲ ግዜ ዝጽውዓና እሞ ናብ ቤቱ ዝእክበና ግዜ እናኽበርናዮ ምእንተ ክንሓልፍ ብጸሎት ነዚ ዓለም እዚ ክንኣስሮ የድልየና። ምኽንያቱ ሓደ እዛ ዓለምና ሎሚ ናብ ጥፍኣት ከይከይድ ሒዝዎ ዘሎ መስዋእቲ ቅዳሴ እዩ። 24 ሰዓት ኣብ መላእ ዓለም መስዋእቲ ቅዳሴ ስለ ዘሎ፣ ጸሎት ኣምልኾ ስለ ዘሎ፣ ሕቡኣት ሰባት ዝጽልዩ፣ ዝጽልያ፣ ጳጳሳት፣ ካህናት፣ ዲያቆናት፣ መነኮሳን፣ ምእመናን፣ መንእሰያት፣ ህፃናት ዝጽልዩ ስለ ዘለዉ፣ በናይዚኦም ቅዱሳን ሰባት እዩ ዓለምና ጠጠው ኢሉ ዘሎ። ዲያብሎስ ከምቲ ቅዱስ ጴጥሮስ ዝብሎ፣ ከም ዝጓዝም ኣንበሳ ኮይኑ ኣብ ዙርያና ቀጻሊ ካብ ምፍታንን ዝተፈላለየ ናይ ዓለምና ሕግታትን ስርዓትን እናምጽአ እግዚኣብሔር ስጋብ ዝከሓደሉ፣ ሽሙ ክሳብ ዘይጽውዓሉ፣ ክሳብ ከድካ እውን ኦፊሻሊ ኣብ መንግስቲ ከድካ ኣነ ካብ ሎሚ ንየው እምነተይ ገዲፈዮ እየ፣ ኣማኒ ኣይኮንኩን፣ ግብሪ ኣይከፍልን እየ ዝበሃለሉ ዘመን ንሰምዕ ዘለና። በቲ ሓደ ወገን ቤተ ክርስቲያን ንዑ ምስጢራት ተቐበሉ፣ ኣብ እግዚኣብሔር ንበሩ፣ ካብ ምስጢራት ወፃኢ ኣይትንበሩ እናበለት እንኮላ፣ ሰባት ነቲ ምስጢራት ረጊፆም ክኸዱ፣ ምስጢራት ዘይግብኦም፣ ምስጢራት ዘይፍቀደሎም ሰባት፣ በዚ ሓደሽቲ ንሪኦ ዘለና ናይ ዓለምና ነጥበ መቐይሮ ዝመስል እሞ ኸዓ ናይ ዲያብሎስ ስራሕ ዘይግብኦም ሰባት ከዓ ቃል ኪዳን ይግብኣና ይእስሩና ክብሉ ዝሓትሉ ዘመን፣ ዘመነ ስግንጢር ዝኾነ ዘመን፣ እግዚኣብሔር ካብ ሰማይ ናብ ምድሪ ጠሚቱ ፎእ ኢልዎ ስለ ዘሎ፣ ኣሕዋተይን ኣሓተይን ብክርስቶስ፣ በዚ ብሩኽ ምሸት እዚ፣ ኣብዚ ብሩኽ ቻነል እዚ፣ ኣብዚ ቅዱስ ቻነል እዚ ተራኺብና ዘለና፣ ነዚ ነገር እዚ ተረዲእና ምእንቲ ኩሉ ክንጸውም ከም ዘለና ክንሓስብ የድሊ። እዚ መሰረታዊ ነገር እዩ። እዚ እንተ ደኣ ጌርና፣ ኣሕዋተይን ኣሓተይን፣ እግዚኣብሔር እንታይ ይብለና ኣሎ? ኣብ ምሳሌ 1:33፣ እቲ ዝሰምዓኒ ደሓን ክነብር እዩ፣ ንኽፉእ ከይፈርሐ ከዓ ክሃድእ እዩ። ንእግዚኣብሔር እንተ ደኣ ሰሚዕናዮ፣ ምድርና ይፍወስ፣ ብሰላም ንነብር፣ ከይፈራሕና ከዓ ክንሃድእ ንኽእል። ዘመንና ከዓ ዘመነ ዕርቂ፣ ዘመነ ፈውሲ፣ ዘመነ ምሕረት፣ ዘመነ እግዚኣብሔር ኮይኑ፣ እግዚኣብሔር ዝኸብረሉ፣ ነፍሳት ዝባረኻሉ ዘመንን ሃገርን ይኾነልና ማለት እዩ። እዚ ናብ ጸሎት ክንምለስ፣ ነፍሲ ወከፍ ሰብ ክርስትያን ክጽሊ፣ እዚ ግዜ እዚ ብሓቂ እግዚኣብሔር ብፍሉይ ዝጥምቶ ዘሎ ስለ ዝኾነ፣ ምድርና ካብቲ ንሰምዖ ውግእ፣ ወረ ውግእ፣ ተጻብኦ፣ ጭንቂ፣ መከራ፣ ስደት፣ ሞት፣ ሕማም ሓራ ክንከውን፣ እግዚኣብሔር ነዚ ምድሪ እዚ ክፍውሳ እሞ፣ ከምቲ ኣብ ዘመነ ፋሲካ፣ ወምድርኒ ትገብር ፋሲካ ተሓጺባ በደመ ክርስቶስ። ክርስቶስ ንዓና ጥራሕ ኣይኮነን ሓጺቡና፣ ንዓና ጥራሕ ኣይኮነን ዘጽርየና። ኣብ ግዜ ሞቱ ወይ ኣብ ግዜ ትንሳኤኡ ንምድርና እውን ከይተረፈ ድፍውስ እዩ። ምክንያቱ ደሙ ነጢቡ እዩ ኣብ መሬት። ምስ ሰቐልዎ፣ ምስ ሸንከርዎ፣ ደሙ ኣብ መሬት ነጢቡ እዩ። እቲ መሬት ተፈዊሱ እዩ። እቲ ናይ ሓጢኣት ምኽንያት፣ እቲ ናይ ባእሲ ምኽንያት፣ እቲ ናይ ውግእ ምኽንያት፣ እቲ ናይ ተጻብኦ ምኽንያት፣ እቲ ንብረተይ ንብረትካ ምኽንያት መሬት፣ እቲ ብዲያብሎስ ዝምሰል ክቋጻጸሮ ዝኸይድ መሬት ደም ክርስቶስ ምስ ሓለፎ ተፈዊሱ እዩ። ሰባት ግን ነቲ ዝተፈወሰ መሬቶም ናብ እግዚኣብሔር ምስጋና ክንዘቕርብሉ ካብ እግዚኣብሔር ወፂኦም ነቲ ናይ ጥንቲ ጸላኢኦም ዝኾነ ዲያብሎስን ዓለምን ስጋን ተገዚኦም ክነብሩሉ በቲ ዝኸይድ ኩሉ ሓድሽ ነገር ዝመስል ግን ናይ ጥፍኣት ሰንሰለት ተኣሲሮም ንሪኦም ዘለና። ካብዚ ነገር እዚ ሓራ ምእንቲ ክንከውን እዩ። በዚ እግዚኣብሔር ምእንቲ ክኸብር። ነዚ ቅድሚ ምውዳእ ክብለኩም ዝደሊ ክልተ ሰለስተ ቃላት ኣሎ። እዚ ነገር እዚ እንተ ደኣ ፈሊጥና እምበኣር ንኣምላኽ ክንምለሶ ንሕተት ኣሎና። እቲ ንምለሶ ከዓኒ ኣብቲ መዛሙራትና እንድሕር ደኣ ርኢናዮ ኮይንና፣ ኣብቲ ናይ ትማሊ ሰንበት ቤተ ክርስቲያን ዝዘመረቶ መዝሙር እንተ ደኣ ርኢናዮ ኮይንና፣ ኣብቲ ቅዱስ ያሬድ ብዛዕባ እዚ ዝዘመሮ መዝሙር እንታይ ይብል? ንእግዚኣብሔር ብፍርሓትን ብረዓድን ተገዝእዎ። ኣበይ? ኣብ ጾም። ከመይ ደኣ ኢና ንግዝኦ? ስለምንታይ ኢና ንግዝኦ? ንሱ ምሕረቱ ንዘለኣለም፣ ጽድቁ ንውሉድ ወለዶ እዩ ዝነብር ይብለና። ቀጺሉ ኣብ ቅድሚኡ፣ ኣብ ቅድሚ መን? ኣብ ቅድሚ እግዚኣብሔር ብጾም ምስ መጻእኩም ብምስጋና ኣብ ውሽጢ መቕደሱ ብኽብርን ስብሓትን ወድስዎ። ኣብ መቕደሱ መጺእኩም ንእግዚኣብሔር ዝግባእ ክብሪ ሃብዎ። እግዚኣብሔር ክኸብር ይደሊ ኣሎ። ዝሰግድሉ ሰባት ይደሊ ኣሎ። ከምቲ ኣብ መዝሙር 91፣ ንዓ መጺእኻ ኣምልኸኒ ምስ በልካኒ፣ ኣብ መዝሙር 95፣ ኣነ ኸኣ ኣብ መቕደስካ መጺአ ኣምለኽኩኻ ዝበሎ ዳዊት፣ ኣብ መቕደሱ መጺእና ክነምልኾ። ቀጺሉ ዘማራይ ዳዊት እንታይ ይብል? ያሬድ፣ ጾም ንጹም፣ ብጾትና ነፍቅር፣ ንሓድሕድና ኸኣ ንፋቐር። ስለምንታይ ኢና ጾም ንጾም? እግዚኣብሔር ብፍሉይ ግዜ ክረኽበና ስለ ዝደሊ፣ ብገዛእ ህይወትና ክረኽበና ይደሊ፣ ንቤተ ክርስቲያንና ንምድርና ክረክብ ስለ ዝደሊ፣ ንብጾትና ኸኣ ነፍቅር፣ ሕድገት ንግበር፣ ኣብ ፍቕሪ ንምጻእ። በቃ ኩሉ እግዚኣብሔር ክወስዶ፣ በቃ ቅሉዕ ህይወትና ንእግዚኣብሔር ክንህቦ። ቀጺሉ እንታይ ይብል? ንእግዚኣብሔር ኣመስግኑ፣ ስሙ ጸውዑ። እዚ ኣብ ብጣዕሚ ኩሉ ግዜ ንዓይ ደስ ትብለኒ። ኣብ ህዝቅኤልስ እንታይ ዝብል ቃል ኣሎ? ኣህዛብ ስመይ ኣርኪሶሞ እዮም፣ ስመይ ክጽውዕዎ እውን ኣይደልዩን እዮም። ንስኻትኩም ግና ስመይ እትጽውዑ ስለ ዝኾንኩም ነህዛብ ምስክር ክትኮኑኒ ኢኹም ስመይ ኢሉ። እዛ ቃል እዚኣ ኣብ ሓድሽ ኪዳን ሃዋርያ ጳውሎስ ናብ ክርስትና ምስ መጸ፣ ሳውል ኮይኑ ጳውሎስ ናብ ክርስትና ምስ መጸ፣ እዚ ሰብ እዚ ወይ እዚ ሃዋርያ እዚ ወይ እዚ ሰብ እዚ ኣብ ቅድሚ ነገስታትን መኳንንትን ስመይ ክጸውር እዩ ተባሂሉ። ንሕና ኣሕዋተይ ስም ኢየሱስ ንጸውር፣ ስም እግዚኣብሔር ስሙ ጸውዑ ኢና ንበሃል ዘለና። ሎሚ ብዙሓት በጋንንትስ እንተስ በጋንንቲ ተኣሲሮም እንተስ ኣብ ዕልወት ወፂሖም ስም እግዚኣብሔር ኣይጽውዑን እዮም። ከመይ ውዒልካ እግዚኣብሔር ይመስገን ክብለካ ሰብ ናይ ድሑራት እዩ ዝሓስቦ። ሽሙ ይኽበር፣ ሳሎ እንዳኣልና ንነብር ዘለና፣ መንግስቱ ይባረኽ፣ እግዚኣብሔር ይመስገን ዘሕፍር ኮይኑ ካልእ ቋንቋታት ኣትይዎ። ስሙ ጸውዑ ይብል ኣሎ ግን ቅዱስ ያሬድ፣ ስሙ ጸውዑ። ቀጺሉ ሰናይ ተግባራቱ ኸዓ ንኣህዛብ ኣዘንትዉ። እግዚኣብሔርሲ ሰናይ ምዃኑ፣ ምሕረቱ ንዘለኣለም ንጽድቁ ከም ዝነብር ማለት እዩ። ካልእ ቀጺሉ እንታይ ይብል? ምሕረትን ፍትሕን እዝምረልካ፣ ብመንገዲ ጽድቂ ኸኣ ብምስትውዓል እመላለስ። ምሕረትን ጽድቅን ምዝማር እንታይ ማለት እዩ? ፍትሒ ምግባር ማለት እዩ። ጽድቂ ምግባር፣ ናይ ምሕረት ስራሕ ነገር ምግባር እግዚኣብሔር ዝሕጎሰሉ ማለት እዩ። ቀጺሉ ሰንበት ኣኽብሩ፣ ምኽንያቱ ሰንበት ተደፊራ እያ። ሰንበት ኣኽብሩ፣ ጽድቂ ድማ ግበሩ። እቲ ጽድቅኹም ጻጸን ቁንቁኔን ባልዕን ኣብ ዘይረኽቦ ኣብ ሰማያት ግበርዎ። ስለዚ መዝገብና ኣብ ሰማያት እዩ። ከምቲ ዳዊት ዝበሎ፣ ኣብ ሰማያት ብዘይካኻ መን ኣሎኒ፣ ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን ዝበሎ ንሱ ክፍጸም ማለት እዩ። እታ ኩሉ ተገድስ ከዓ ሕጂ ትመጽእ ኣላ። ኩሉ ግዜ ድልዋን ኩኑ። ድልዋኒክሙ ንበሩ ይብል ኣብ ናይ ግእዝ። ድልዋን ኩኑ። ናይ ላዕሊ ነገር ከዓ ሕሰቡ። ናይ ሰማይ። ንሰማይ ኣብቲ ምስ ጎይታ ክትራኸብሉ ዘለኩም ሕጂ እናሃነጽኩሞ መኽሊትኩም፣ እቲ ናትኩም ታለንት ና ሎሚ እናሰራሕኩምሉ ኣብ ዘመንኩም እግዚኣብሔር ዝኸብረሉ ህይወት ክትሓልፉ። እዚ ኣምላኽ እዚ ይብል ኣሎ፣ ምሕረቱ ንውሉድ ወለዶ፣ ጽድቁ ከዓ ንዘለኣለም እዩ ዝነብር። ስለዚ እግዚኣብሔር ምሳና ከም ዘሎ እዩ ዝዛረበና ዘሎ። እግዚኣብሔር ይመስገን። ኣብ መወዳእታ እንታይ ይብል? ንሕና ህዝቡ ኢና፣ ኣባጊዕ መጓስኡ ኢና። ስለዚ ነዚ ሓሲብና ኣሕዋተይን ኣሓተይን በዚ ናይ ጾም ግዜ ብሓቂ ንህይወትና ዝቕድስ፣ ነብስና ንስልጥነሉ፣ ብሓቂ ከዓ ከምቲ ቅኑዕ ናይ ቤተ ክርስቲያን ትምህርትን ቅዱስ መጽሓፋዊ ትምህርትን ደሊና ክንገብሮ እሞ ምስ እግዚኣብሔር ክንለማመድ፣ ቅዱስ መጽሓፍ ብግቡእ ክንበብ፣ ቤተ ክርስቲያን ክንፈቱ፣ ናብ ቤተ ክርስቲያን ክንምለስ፣ እግዚኣብሔር ምሕረት ምዃኑ ፈሊጥና ናብ እግዚኣብሔር ኣእዳውና ክንሞ ክሓቕፈና፣ ኣብ ቤቱ ክመልእ፣ ዘመን ክቕየር፣ እግዚኣብሔር ክውደስ፣ ካብ ሰማይ ንምድርና ክፍውስ እግዚኣብሔር ይደሊ ኣሎ እሞ በዚ ሓሳብ እዚ ክንቀርቦ እግዚኣብሔር ኣምላኽ ቅዱስ ፍቓዱ ይኹነልና። ጾምና ጀሚሩ ክሳብ ንውዳእ ከኣ ኣብ ዓርቢ ስቕለት ምስኡ ተሰቒልና ክሳብ ትንሳኤ ንሓብር ከኣ እዚ ዝተቐደሰ ጾም እዚ ናይ ጥዕና፣ ናይ ሰላም፣ ናይ ፈውሲ፣ ናይ ምሕረት፣ ናይ እግዚኣብሔር ግዜ ይኹነልና እሞ ነዚ ክንበቅዕ ከኣ መንፈስ ቅዱስ እቲ ኩሉ ግዜ ደጋፊና፣ እቲ ኩሉ ግዜ ሓላይና፣ እቲ ኩሉ ግዜ ሓይልን ጥዕናን ጸግዕን ዝኾነና መንፈስ ቅዱስ ኣብ ህይወትና መጺኡ ኩሉ ነገር ጸራሪጉ ሓድሽ ህይወት ብክርስቶስ ክንነብር ምእንትን ክንክእል ብጸጋን ብምሕረትን ይሓልወና። ኢየሱስ ክርስቶስ ይመስገን። እግዚኣብሔር ይባርኽኩም።